أبي شمي كيوم نتوم زفكرو أحفرهم سلام أكيد كابرهان زولعك هنن صلاحتك أحفرهم كم سمكا أحفرهم هي نتأكد أحفرهم هي حابن هزبي أحفرهم بسحهم كماميرهم أطوار تغمرو نسيلهم نيرو فطرتهم بسحرو أحفرهم موني تخالي لأختهم يحزنوا لكت سحرتهم وجو يكدنوا بمحلى ميكت زانتا زحابيو سلكي المفترات سيطان زساسيو عمس مغنتهم دهريتنا ماتو زافيهم شنيحا أخيلا سحاتو سلام تخطاتلت نايز channel كما يتخونو صبوك تكونو ناي وتر تمنيتنا يو لومون كم وترو نخل عالم فتشنا عنا زقدسو كنمهارو لومن كنفلطو من زلنا مس حزبنا مس حقرنا مس كبابينا قطعون تزاواري صلوا زلوم ምናልባት ኣብ ኤርትራ ጥራይ ዘይኮነስ ኣብ ኩሉ ዓለም ዘለና ኸ ስለ ዝኾንና ንኹልና ፅልዋ ክህልዎም ዝኽእል ዝበልኩም ዜናታት ሒዘልኩም ቀሪበ ኣለኹ ኣብ ዞባና ድማ ብዙሕ ምንቅስቓሳት እዩ ዝግበር ዘሎ بكل መንገዲ እቶም ሓያላት ኣብ ንሓትሕቶም ዝፋተትዎ ዘለዉ ዝፈጥሮ ዘሎ ብናይ ፀጥታ ይኹን ዲፕሎማሲ ይኹን ብቁጠባ ይኹን ብኩሉ ናብ ወታደራዊ ሓይሊ እውን ክኸይድ ዝኽእል ኢና ክንርኢ ላይክ ምግባር ሰፖርት ምግባር ነዚ ቻነል ደገፍ ምሃብ ዝኩሉ ቪድዮታት ንገብሮ ኩሉ ዩቱብ ተቐቢሉ ወላ ነቲ ውሕድን ዝህበና ከይመስለኩም ብዙሕ ነገራት ጠጠው የብልዎ እዮም ስለዚ ሰፖርት እንተገበርኩም ነዚ ቻነል ንክቕፅል ልዑል ኣገዳስነት ኣለዎ እናበልኩ ናይ ሎማ ኣርእስቲ በዚያ ክጅምር እየ ምናልባት tension is ዓለም በኩሉ መንገድ ከም ዘሎ ክስፈልጡ እንታን ማለት እዩ Let's now turn our focus once again to the escalating tensions in the South China Sea where reports say a Chinese aircraft carrier flanked by 4 destroyers and a fast combat support ship was spotted alarmingly close to a Japanese island. This sighting has reportedly sparked a strong diplomatic response from Japan, with the country calling these maneuvers a direct threat to its security and stability. So what does this mean for regional peace? What does ምናልባት ኣብዚ ዝበፅሐ ግዜ ንሰምዖ ዜና ኤሮፓ ብመንገዲ ዩክሬን ኔቶ ማለት እዩ ብመንገዲ ዩክሬን ምስ ራሽያ ዝገብሮ ዘሎ ብተደጋጋሚ እዚ ሄድላይን ኮይኑ ክንሰምዖ ንኽእል ኢና ከምኡ እውን ኣብዚ እዋን እዚ ድማ ፅንሒ ኢሎም ገለ ክፋል ናቱ ክዛረበሉ እየ ኣብ መንጎ ኣብ ማእከላይ ምብራቕ ዘሎ ኢራን ኣብ ቀዛት እስራኤል ኣብ ቀዛት ትገብሮ ዝነበረት ናብ ሊባኖስ እጂ ድማ ምስ ኢራን ቀጥታዊ ኩናት ክግበር ክእል እዩ ዝብልዎ ዘለዉ እዚኣቶም ነቲ ኣቴንሽን ክወስድዎ ከለዉ ከምኡ እውን ንዓና ኣብ ዙርያና እንተኮይኑ حوتي ኣብ ቀይሕ ባሕሪ ዝገብሮ ዘሎ ብከላ ዝስዕቦ ዘሎ መራኸብ ዝሃርሞ ዘሎ ነቲ ንግዲ ጠጠው ኣቢልዎ ዘሎ ኣብ ዞባና ድማ መዓዝ ሽግር ኣሎ ካብኡ ብዘይፍለ ግን ቀፃሊ ቴንሽን ኣሜሪካ ባይ ዘ ወይ ገለ ካብቶም ናይ ኣሜሪካ ዝዓበዩ ስኮላርስ ፕሮፌሰር ጆን መርሻይመር ኣሜሪካ ምስ ቻይና ክትዋጋእ ትኽእል እያ እዩ ዝብል ኣብቲ ናቱ ካልኩሌሽንስ ኣሜሪካ ምስ ቻይና ክትዋጋእ ትኽእል እያ ብፍላይ ኣብቲ ሳውስ ቻይና ሲ ዝበሃል ቦታ ማለት እዩ ስለዚ እንታይ ማለት እዩ tension ኣብኡ ዘሎ ቻይና ምስ ጃፓን ቻይና ኣብ ታይዋን ገፃት ትገብሮ ዘላ ንቻይና ኣብ ዝኾነ ይኹን ምንቅስቓሳት ናታ በተንጎ ደባብቲ ኩሉ ግዜ ኤስካሌሽን ምስ ተፈጠረ እዩ ምስ ጃፓን ተፈጢሩ ዘሎ ሕጂ ድማ ራዩ ቅድሚ ዝተወሰነ ቅድሚያት ኣብ ክሊ ኣየር ናተይ ኣቲኽኒ ናይ ቻይና ነፈርቲ ኩናት ኣብ ክሊ ኣየር ናይ ጃፓን ኣትየን ተባሂሉ ጃፓን ሓደ ዓይነት ግብረ መልሲ ሂባ ነይራ ኣዛረቡ ድማ ኮይኑ ነይሩ ሕጂ ድማ ኣብ ባሕሪ ተራኺቦም ኣለዉ ስለዚ ጃፓን ድማ ምስ ኣሜሪካ ጥቡቅ ዝኾነ ዝምድና ስለ ዘለዋ ብመንገዲ ጃፓን ሳውስ ኮሪያ ከምኡውን ፊሊፒን ጌራ ንቻይና ከመይ ጌራ ኣብ መንጎኦም በዚ ዝፍጠር ዘሎ ቴንሽን ስራዩ ክሳዕ ክንደይ ዓለምና ኣብ ከመይ ኤጅ እዚ ከዓ ምልክት ናይቲ ኣብ ቁጠባን ኣብ ካልእን ዘሎ ውድድር መለክዕ ብካልእ መልክዕ ናቱ ክንርኢ ኢና ማለት እዩ ተፅኪዮ this mean for the region? How serious is this latest provocation by China? Our next report telling you more.
Japan has reported the sighting of a Chinese aircraft carrier flanked by 4 destroyers and a fast combat support ship. As per the Japanese Ministry of How serious? Our next report telling ሓንቲ ከርየኩም ደልየ Japan has reported እዚ ትሪእዎ ዘለኹም ቻይና መበል ሳልሰይቲ ካሪየር ናታ ነፈርቲ ኩና ዝተሰከመት ዓባይ መርከብ ለንቀነ ኣብ ስራሕትያ ከም ዘላ ስለዚ ማሲቭ ፓወር ፕሮጀክሽን ዓብ ሓይሊ ከም ዘለዋ የተርኢ ዘላ ቻይና ወታደራዊ ዓቕሚ ናታ ብፍላይ ኣብ ኔቪ ናታ ኣብ ሓይሊ ባሕሪ ብጣዕሚ ቅልጡፍ ዝኾነ ዕቤት ይገብር ከም ዘሎ ይዝረ ዘሎ ስለዚ ፓወር ናታ ሓይሊ ናታ ከተርኢ ክትክእል ኣለዋ ጃፓን ከምዚ ትብል ኣላ በዚ ፊሊፒን ከምኡ ኣሜሪካ ከምኡ ተግብረን ዘላ but at the end of the day ቻይና ኩሉ ሓይሊ ናታ እናተኣማመነት እያ ትኸይ ዘላ እዚ ሕጂ ነዘን ክልትኤን ሃገራት ኣሜሪካ ድማ ነዚ ብቐረባ ስለ ትከታተሎ ዘላ እዚ ሕጂ እዘን መራኽብ እዚኣተን ሓንቲ ዓባይ ነፈርቲ ኩናት ዝፀዓነት ካሪየር ዝብልዋ ምስኣ ድማ 7 ዓበይቲ መራኽብ ዲስትሮየርስ ዝበሃላ ንዓ ዝከላኸላ ማለት እዩ እዚ ሓደ ዓብይ ከተማ ዓይነት ናይ መራኽብ ሓይሊ ዝንቀሳቐስ ዘሎ እዚ ከዓ ንጃፓን ስጋት ከም ትስምዓ ፍሉጥ and a fast combat support ship. As per the Japanese Ministry of Defense, the vessels were seen southeast of the Philippines' main island, Mindanao. So ኣብዚ ካርታ ትሪእዎ ዘለኹም ቻይና ናብ ሰላማዊ ውቅያኖስ ክትኣቱ ተኮይና ኣብ መንጎ ታይዋንን ኣብ መንጎ ጃፓንን ዘሎ መንገዲ ገይራ ትኣቱ ጃፓን ግን ንብዙሕ ክፋል ናቶም ከም ናቶም ተሪቶሪ ስለ ዝርእይዎ ነታ ኣፍ ደገ እውን ስጋት ዝስምዓና እዮም ዝብሉ ከምኡ ድማ ቻይና ንታሕቲ ገፃ ክትወርድ ከላ ድማ ኣብቲ ሳውስ ደቡባዊ ክፋል ናቶም ሳውስ ቻይና ሲ ዝበሃል እዩ ኣብኡ ድማ ፊሊፒንስ ናተይዶ እቲ ናተይዶ ስለዚ እቲ ቻሌንጅ ናይ ቻይና ክሳዕ ክንደይ ብድሁ ከም ዘለዋ ንምፍላጥ ንምግንዛብን ኢና ነግረኩም ዘለና ሶ ኣብ ላዕለዋይ ክፋል ናታ ተሪኻ ድማ መን ኣሎ እቲ ኮርያ ዝበሃል ድማ ደቡብን ሰሜንን ኮርያ ዝበሃል ድማ ካብ ጃፓን ልግብ ኢሉ ደቡብ ኮርያ ኣሎ ብላዕሊ ድማ ሰሜን ኮርያ ኣሎ ስለዚ እቲ ናይ ቻይና ኣፍ ደገ ባሕሪ ክሳዕ ክንደይ ፅበት ከም ዘሎ ቻይና ድማ ኣሜሪካ ድማ ካብዚ ቦታ እዚ ብዙሕ ምንቕ ክትብል ኣይደልይዋን እዮም ዘለዉ ስለዚ እዚ እቲ ዘሰሓሕብ ዘሎ ኩነታት ማለት እዩ Heading towards the Celebes Sea. The sighting earlier happened close to Okinatorishima, Japan's southernmost island, between September 20 and September 21. At one point, the carrier was a mere 1,520 kilometers southeast of this Japanese atoll. As per reports, this is the closest China has ever ventured near Japan's southwestern territories. This proximity set off alarm bells ringing in Tokyo, prompting Japan to initiate a diplomatic protest. ከም በዓል ጃፓን ከም በዓል ፊሊፒን ገለ ክበሃሉ ከለውሲ ኣዝዮም ንኣሽቱ ሃገራት እዮም ክገርመኩም ግን ቆጠባዊ ሓይሊ ስለ ዘሎ ኣብ ልዕሊኡ ድማ ናይ ኣሜሪካ ሙሉእ ደገፍ ስለ ዘለዎም እዮም ንቻለንጅ ኣሜንቲ መሬት ክትሪእዎ ከለዎም ቻይና ዓብ ሃገር እዩ ብቁፅሪ ብብዝሒ ህዝቢ እንተሪኢኻ ድማ ገለ ካብቶም ዝዓበዩ ሃገራት እዩ ሶ ቻይና is a very powerful ብዙሕ ህዝቢ ዘለዎ ዓብ ሃገር እዩ በዓል ጃፓን ግን ብጣዕሚ ንኣሽቱ ሃገራት እዮም ግን ኣሜሪካ ብጎኖም ስለ ዘላ ኢቨን እቲ ታይዋን ዝበሃል ትሪእዎ ኣለኹም ክሳዕ ክንደይ ናብ ቻይና ዝቐረበ ቻይና ድማ ልኡላዊ ክፋል ናይ ቻይና ምዃኑ እዮም ዝኣምኑ ሶ እዚ ኩሉ ትሪእዎ ዘለኹም እቲ ፕሮቮኬሽን መን እያ ፕሮቮኬሽን ትገብር ዘላ ኣብዚኦም ኩለን ከባቢታት ናይ ፊሊፒን ድዩ ናይ ታይዋን ድዩ ናይ ጃፓን ኣሜሪካ ዓብይ ፕረዘንሲ ዘለዋ ስለዚ ንቻይና ኣብ ኣፍንጫ መፅያ ክትዓፅዋ ትፍትን ዘላ ልክዕ ከምቲ ንራሽያ ብዩክሬን መፅያ ተዓፅዋ ዘላ እዚ እቲ ኩነታት ኣብ ዓለም ንሪኦ ዘለና እቲ ምስሕሓብ ድማ ቻይና ኣግረሲቭ እያ ገለገለ ክብሉ ከለዉ ከምኡ ኮይኑ ዘይኮነሲ እቲ ኩነታት ከመይ ከም ዝኾነ ክርዳና ስለ ዘለዎ እዩ that such maneuvers threaten the stability of the entire region. It is important to remember this is not just one incident. Japan's security concerns have shot up. Less than Tokyo accused the Chinese military intelligence aircraft of violating its airspace near the East China Sea. As per reports, as the vessels made its way from Japan towards Philippines, Chinese so among China and Japan in ዝግበር ዘሎ ምትፍናን of course ጃፓን ኣብ ዝሓለፈ ናብ ኣሜሪካ ኸይዳ ምስ ኣሜሪካ እቲ ኮድ ዝበሃል ናይ ኳድ ዝበሃል ህንዲ ቻይና ህንዲ ኣሜሪካ ጃፓን ከምኡውን ኣስትሬልያ ኮይነን ብሓደ ዲል ገብራ ነይረን እዚ እውን ምሕፃር ንቻይና ክግበር ዝኽእል ምዃኑ ስለዚ እቲ ሃቀናታት ክትሪኦ ከለኻ ዓበይቲ ሃገራት ናይ ዓለምና ኣብ ከመይ ዝበለ ናይ ሓይሊ ውድድር ኣትየን ከም ዘለዋ ቀደም ናይ ሰላም ሃገራት ዝመስላ ዝነበረ ከም በዓል ጃፓን እውን እንተኾነ ሕጂ ኣብ ናይ ወታደራዊ ዓይኒ ይኣትዋ ከም ዘለዋ እዚ ድማ ኣካል ናይቲ ናይ ኣሜሪካ containment in China ዝግባሃል ዘሎ ፕሬዚደንት ኢሳያስ ብዛዕባ ዝበለፅ ነይና conducted as many as 220 takeoffs and landings from the aircraft carrier and its escorting vessels.
at the same time እዚ ትሪእዎ ዘለኹም ናይ ቻይና ፓወር ቻይና ኣብዚ እዋን እዚ ብቕልጡፍ ነቲ ሓይሊ ናይ ኣሜሪካ እናቅረበቶ እናተንከፈቶ ናብኡ እናለገበትን ትመፅእ ኣላ ኣሜሪካ ድማ ንከምዚ ዓይነት ውድድር ፒር ኮምፔቲተር በሃል እዚ ኣብ ጥቆም ትኸይድ ዘላ ስቕ ኢሎም ክርዩ ይክእሉን እዮም ዳትስ ዋይ ምስ ፊሊፒን ምስ ጃፓን ምስ ደቡብ ኮርያ ምስ ህንዲ ምስ ኣውስትራልያ ምስ ካልኦት ኮይኖም ብዝተፈላለየ መንገዲ ሓይልታት ኣኪቦም ንቻይና ኣብ ዝተፈላለየ ቦታታት ክሓፅርዋ ዝፍትኑ ዘለው ንቻይና ንምሕፃር ድማ ብዙሓት ሃገራት ኣብ ግምት ክትእቱ ክትክእል ኣለካ ዳትስ ዋይ እቶም ምስኦም ኣብ ሓፁር ክኣቱ ዝፍትኑ ዘለው ሃገራት ድማ ንቻይና ገዲፎም ኣብ ጎኒ ኣሜሪካ ክስለፉ ኣለዎም ከምኡ እንተዘይገይሮም ድማ ስጉምቲ ቻይና ኣሜሪካ ከም ትወስድ ብዝሓለፈ ባንግላዴሽ ተወሰደ ርኢና ነርና ኣብ ካልኦት ሃገራት እውን እንተኾነ ንቻይና ኮንቴይንመንት ሓደ ግራንድ ስትራቴጂ ዘሎ ነዚ ንምትግባር ድማ ብዙሕ ፃዕሪ ትገብር ከም ዘላ ኣሜሪካ ድማ ንቻይና ከየውደቐት ቻይና እንተደይወዲቓሲ ከም ዘለናዮ ክንቅፅል ኣይንኽእል ኢና ዝብል እምነት ኣለዎ እቲ ዘገርም ኩነታት እዚ ቻይና ክትወድቕ ግድን ክትክእል ኣለዋ ምክንያቱ ንቻይና ግዜ እንድሕሪብናያ ክትሓልፈናያ ዝብል ግምት ስለ ዘለዎም ካብ ግዜ ናብ ግዜ እቲ ኣብ መንጎ ክልቲአን ሃገራት ዝግበር ዘሎ ኣካይዳ ሞር ቴንሽንስ እናገበረ ይኸይድ ኣሎ ነዚኣ እስከ ቅድሚ ሕጂ ፕሬዚደንት ኢሳያስ ጠቒስዋ ነይሩ ስምዕዋ ድሕሪኡ ተመሳሳሊ ቴንሽን ድማ ኣብ ካልእ ክንርኢ ኢና እዚ ኩሉ ድማ ነዚ ዓለምና ብክልተ መልክዕ ክንሪኦ ንኽእል በቲ ሓደ እተን ዓበይቲ ሃገራት ነብሱ ዝከኣለ ናተን ዋኒን ሒዝወን ኣሎ ኣሜሪካ ኣብ ኤርትራ መፅያ ንኤርትራ ንኢትዮጵያ ርክብ ገለመለ ከምኡ ዓፅዋር ንክትብ ግዜን ዓቕምን የብላን ኣብዚ እዋን እዚ ንኢትዮጵያ ድያ ንሱዳን ክትብ ኣሜሪካ ጉዳያ ብናይ እስራኤል ብናይ ዩክሬን ብናይ ቻይና ኣብ ዓብይ ወጥሪ ስለ ዘላ ንባዕላ ዓበይቲ ጉዳያት ኣለዋ ስለዚ እተን ንኣሽቱ ሃገራት ከምዚ ኤርትራ ንኣብነት ሓውሲ ሰላም ዘለዋ ካብኡ እዩ ዝብገስ ኣሜሪካ ኣብ ካልእ መሽቁለ ስለ ዘላ ብዓረብ መሽቁለ ይብሎ ቢዚ ስለ ዘላ ንኤርትራ ቁርብ ጋፍ ይብዋ ኣሎ እስከ ነስማዕ እያ እዛ ቪድዮ እዚኣ ቀራረቡ ኣለዎ በበይኖም ሩስያን ቻይናን ህንድን ካልኦት እውን ንኣሽቱ መስላ ኢልና ንዛረብ ንኽእል ብዓለም ደረጃ ክገብርዎ ዝኽእሉ እንታይ ይመስል ሕጂ ኣፀቢቑ ዘይተጋደልና ዘሎ ጃፓናውያን ዕጉባት ድዮም በዚ ናይ ጃንዳ ዋሽንግቶን ፖሊሲታት የወፃፅኦም ድዩ ምስ ከባቢኦም ቀፀሊ እናተራፅሙ ክቕፅሉ ምኸምኡ ክቕፅልዎ ድዮም ደቡብ ኮርያ ከምኡ ጌራ ክትቅፅል ትኽእል እያ ኣብ መንጎ ደቡብ ኮርያን ሰሜን ኮርያን ዘሎ ምሰሓባት እውን ከያይዳ ከምቲ ዘለዎ ከይድ ይኽእል ድዩ ኣውስትራልያ ኣብኡ ክትኣቱ ብባህሪ እውን ኣብቲ ማዓስከር ስለ ዝኾነት ንሳ ክትጓሳጉሶ ትኽእል ወይ ንሳ ዘላቶ ጃፓን ዘላቶ ደቡብ ኮርያ ዘላቶ ህንዲ ናይ ኣኪብካ ሓድሽ ኣላያንስ ኣብቲ ከባቢ ናይ ምፍጣር ዝግበር ዘሎ ኣብቲ ደቡብ ተቐባልነት የብሉን ኣብ ደረጃ ናይ ህዝብታት ብጀካቲ ናይ ፖለቲካ ሓይልታትን መንግስታትን ገዲፍካ መፂኻ እንተሪኢኻ ሰብ ርግኣት ይደሊ ራህባ ደሊ ቀፃሊ ከምዚ ዝኣመሰለ ቅልውላዋት ግን እንታይ ይፈጥረሉ ኣለዎ እዚኦም ብጀካ ሰንዓ ናይ ቅልውላዋት እንታይ ረብሃ ምፅኦም ብዛ ዓለም እዚ ሰብ ኣእምሮ ይብሉ ሰብ ክፈልጥ ኣይክእልን እዩ ደቂቁ ነዚ እስትራቴጂያዊ ለውጥታት ከምብዎ ይክእልን ክትብል ኣይትኽእል ኢና ከምኡ ስለ ዝኾነ ኤፍ ኢልዎ ሰብ ሎሚ እቲ ንኻት ዘጓሳጉሰሉ ሓይሊ እኳ እንተዘየለ ከምቲ ኣብ እዋን ዝሕል ኩናት ዝነበረ ሕጂ በዚ ከካብ ከባቢ ዝርአ ዘሎም ዕባሌታት ህዝብታት ፍግዕ ኢልዎም ኣኺብዎም ንከምዚ ዓይነት ነገር ተወለለ ትገብሮ ክእልና በብከባቢ ኮይንካ ተሪኢኻ ድሕሪ ዝሕል ኩናት ተወዲኡ ምስ ተባህለ ንዓ ክውድዋ ምንቲ መሕስያይ ናሓሰይን ሽዑ ቃዒዳ መን ፈጢሯ ንኢሎም ኻስ ኣብ ኣፍጋኒስታን ነጅብላ ኩሉ ካልኦት ከለዉ ንሩስያ ክምክትዎም ምንቲ እዚኣቶም ኮሙኒስት እዮም ሃይማኖት የብሎም ተባሂሉ ተወድብ ተወዳደር ኢሎም ኣምፅኦም ቃዒዳ ፈጢሮሞ ዳዓሽ መን ኣምፅዋ እዘን ካልኦት ተፈላለያ ናይ ሽበራ ውድባት ብከመይ ከመየን መፅአን ኣብ ከመይ ዝኣመሰለ ኩነታት እየን ተፈጢረን እንዳኢልካ ኣብ ውሽጠን 30 ዓመታት እየን ተፈጢሮም ኩላተን ምስታ ናይ ዩኒፖላር ዝበሃል ተርእዮም በሎኽ ኢለን ብመፃእን ብናታቶም ብኸጣብ ተዛዋሪ ተፈጥረያን ንሳተን ፈጢሮንኡ ዘለዋ ብፍላይ ኣብ ከባቢና ዘሎ ዘይርግኣትን ዕንወትን ቀሊል ነገር ኣይኮነን ብጀካቲ ንምስሉይነት ድብሎ ኣንፃር ቴሮሪዝም ኣንፃር ገለ ድብሎ መሳርሒኦም ባዕላቶም ትፈጠርዎ እዩ እዚ ስለ ዝኾነ ምን እቲ ግዳይ ኣብ መወዳእታ እንዳሕልልካ ግዳይ ብጀካታ ናይ 9/11 ፍፃሜ ዝበዝሕ ግዳይ ናይ ሽበራታት እዚ ደቡብ ዝበሃል እዩ ሳልሳይ ዓለም ብጥሜት ወስኸሉ ብናታቶም ፖሊሲታት ትፈጥር ዝመፅእ ጥሜት ኣብቲ ህዝብታት ፈጢርዎ ዘሎ ሽግር መወዳእታ ይብሉን ድሕረት ሓደ ዓብይ ጀዋብ ናይዚ ከባቢታት እዩ ዝደቡብ ዝበሃል ዘሎ ካብዚ ዓለማዊ እስትራቴጂ ናይ ጃንዳ ዋሽንግቶን ዝህሰብ ዘሎ ብቀዳማይ ደረጃ መን እንዳሒልካ እዚ ህዝብታት እዚ ኣፍሪካ መፅኻ ሎሚ ትሪኦ ኣፍሪካ 1.2 ቢልዮን እቲ ህዝቢ ዘሎ እንዳሒሎምኻ ምስ ዕብየት ናይቲ ብዝሒ
صباح نقول ناب اسفل مسكدن تاع قبل خيل بس هيجي ذا لون تاك بلي صباح نقول لازم ساعتهم فترة ذا لون هو كم يجوا قبل خيل هنا حد بزمة ناتبلي خيدا من الله تعود سو كم ذات ريواز اللهم يا زي حج تايرينا لنا أمريكا مس تشاينا بتنا إسيويان هجرات جن أمريكا مس تشاينا بتم إسيويان ترايكونن أوروبا خي حوسونا زعينة تغال لكم أبزي سمعجي زغال لكم هجي. Tensions over the South China Sea will be in focus next week at next week's summit of Southeast Asian nations in Laos. Germany is increasing its military presence in the Indo-Pacific region. It has joined naval exercises with Japan, the US, and other allies. One aim is to keep trade routes open. Our reporter, Georg Mattes, has been on board the German frigate. German تكونتها تكوك زحزن انديجن كم تستخدم ماي دقبركا جرمن أشحات كيلومترات كيدا أبت ساوث تشاينا سي بزح مسحاب زقبرو لزلو of course مشاركتنا أمريكا سلو زغنت مراحب كينات ناتا تنزقو سرانا مراحب كينات ناتا عند كابتن عبيتي سديد على لابز بوتازي مزين كالوت هجراتنا إسيا جابان ديو ساوث كوريا ديو فيليبين ديو إندونيسيا ديو كالوت وساسيكا بحد زقبر ترينين نابو نكساتفا أمريكا وسيقا مالتيو نابو خيدا كمزلا انتايو زخ الاماناتو نمنتايو سلام نخمس ديو no of course سلام بخمس كما تايكل Baden-Württemberg. At a brisk speed of 25 knots, the German warship crosses the invisible sea border. It's now out of Indonesian waters into what's called the high seas. The digital map signals the crew of the frigate Baden-Württemberg that they can now start their training maneuver. Vollkommandanten, Feuererlaubnis. Today we have flight operations, so we first have to cross the territorial waters from Indonesia to the high sea before we can launch our helicopter. Whether you're on the high seas or كم نريد لنا كل عالم أبو تهدراوي لممدن ترينينج يازلا كل عالم يزب لكم زلوا خبزوا هنزي even توم أبو تهدراوي كنا تغلى زي نبرو وزر حدا جرمانيا زخاب إعلامي جرمانيا بكلا كنات عالم سلسة سعرت دحر حجي قدام يكونات عالمن كلا يكونات عالمن جرمن سلازمة زيوم سوازياتهم بفتسهم وتهدراو عام كلهم يبلون تباهيلهم نيرو كاوس تبقى سدما زتعته وتهدراو مسكوت طبعا زي الدارق وتهدراو عام زنبرا جرمانيا نيرا انتقونه ولا جرمن وانتقونه وتهدراو عامناتا كحيل كم زلون سراويتناتا كحيل كم زلون وتهدراو عام كتحنس كم زلوان يزنقر زلو that's why دما ولا جرمن وين أكم زعينت وتهدراو مناوراتات إذا تعوز زلا بزع جزء وتهدراو لممد يمانن سقامني كم زلينا نرزلنا علامة دما حدا يو كما يجركا وتهدراو عامي وتهدراو عبيد وتهدراو شركنات كاتعبي سلازي زخونة هجر أبزع جزء لنا مدرخ وتهدراو عام كلوالو وطبعا كلوالو كابون اللي علقن وتهدراو عام كلوالو سلامتاي بجنزب أسوار تزيبلكا أسوار كجزاء يتخلني خنا أبنت كاب أمريكا أسوار كجزاء دليخا رجع حسكا أبكل تشحن سلاساني انت مزيكا بعد تايوان بهلا 10 بليون 5 بليون جنزب كفيلا شدش شوعات عمد جيرنا الله بريغا أسوار كمتس جخاب سنكس نا يوكرين نا إسرائيل اتريقا من مليسي زنوع زلو مهنياتو تن فابريكاتات كفريوات زغلان كهاز غلان عغمية لن كاباسيتي لك كمزي فابريكالو حنيت على نبلو بيرترا غربان فلطت نبرنات حنيت أبحاد جزيو كل سبكات حين توزت إنتهي زغل ما عاد رجاي دفتر مهنياتو سبكات عنوس لدموزوسي حدش حنيت كتكفتاي تغلنغا تنزل لوايا نزت حنا لك كوميدي ماتن ناي أسوار كامباين تاعت فابريكا كخفت غولي يمكن يخفت له وني يمكن اتك فابريكا تسرع حدش سرحو غيرو نخفري جزي يوسديو so every nation أبزوانزي وتهدراوي شواداناتا وتهدراوي أغمناتا وتهدراوي كلتناتا نمعباي كل الزكالة تقبر زالا even تن هجرات أوروبا أكم زقود زي بفتم زي ساتفا زنبرا ويون زنا جرزي نا أمريكا نا كالوتن هجرات غيرن ضغط روز زنبرا هبون انتقنا وتهدراوي أغمن نمعباي بقلتف يخدا خمسة لوا اجت وتهدراوي نجار مقبار نكاله قال هجرات دما سأقامي فترة لين زلوا سلامتاينا سأقامي فترة لين مغنياتو أسوار كده لي هجرات زخدوا زلوا من قدي التشركنات ناتن ناب حرقة ونكوت ست زخليو for example أبزنا يتركين ناي راشا نقاتي مزول رايو. Amid rising tensions and shifting alliances, Turkey finds itself at a crossroads as it grapples with the implications of its Russian-supplied S-400 air defense systems. Russian Foreign Minister Sergei Lavrov's insistence on the legal defense system. أزن رياض لنا S-400 ويكا S-400 تباهيلو زفلت حدا كابتم أب عالم قال كابتم زبالتو air defense system تباهيلو زقود زاريو. زي air defense system زي ناي راشايو. كابراشا دما وحدات هجرات يندقزو.
እዚ ራሽያ ከም መሻርክ ትትሪኤን ስትራቴጂካውያን ሃገራትን ዝገጽኦ ትርኩ ግን ኣብ መንጎ ዘላ ሃገር እያ ኣብዚ ሓለፈ 2018 ኣቢላ ቱርኪ ካብ ኣሜሪካ ትጽበየ ዝነበረት F-35 ደገለዶ ኣሜሪካ ስለ ዘይደለየታ ንቱርኪ ሪጀክት ኢላቶም ካብቲ ናይ F-35 ዝበሃል ፕሮግራም ምስ ሰጎግዎም ብ40 ትፈልጡ ንስኹም ኢሎም ድማ ንሶም ናብ ራሻ ኸይዶም ብ2 ቢልዮን 3 ቢልዮን ነዚ ኤር ዲፈንስ ሲስተም S-400 ዝበሃል ናይ ራሻ ገዚኦም ማለት እዩ ካብ ሽዑ ክሳብ ሕጂ ግን ጂኦፖለቲካ ናይ ዓለምና ብዝቐልጠፈ ስለ ዝኸደ ቱርክ ድማ ኣገዳሲት ሃገርና ኮነ ስለ ዝመፀት ስለምንታይ ድሮናት ተፍርን ብዙሕ ኣፅዋር ተፍርን ወታደራዊ ዓቕሚ ዘለዋ ካብተን ናይ ኔቶ ሃገራት ዝበለፀ ወታደራዊ ዓቕሚ ዘለዋን ተፍርን ሃገር ስለ ዝኾነት ኔቶ ድማ ንቱርኪ ቀደም ደልያ ኣይነበረን ይንዕቃይ ነይሩ ሕጂ ግን ብጣዕሚ ከም ተድልዮ ፈሊጡ ኣሎ ስለዚ ንቱርኪ ኣብቲ ናይ ነፈርቲ ኩናት ክብዋን ምዃኑን ኣብቲ ፕሮግራማት ኣሜሪካ ከም ዝመለሰታን ሕጂ ከም ውፅኢት ናቱ ነዚ S-400 ዝበሃል ኣሜሪካ ክትወስዶ ትደልላ እዩ ዝበሃል ዘሎ ስለምንታይ ትወስዶ ትደልላ ወሲዳ ንዩክሬን ክትቦ ትደልላ ቱርክ ገዚኣቶ ድሮናት ናይ ቱርክ እውን ኣብ ዩክሬን ይጥቀምሉ ኣለዉ እዮም ዝበሃል ቱርክ ምስ ራሽያ ዝምድና ኣለዋ ድሮናት ናይ ዩክሬን ናይ ቱርክ ግን ተጠውዩ ኤሮጳ ገዚኦሞ ብመንገዲ ናይ ኤሮጳ ብዩክሬን ገይሩ ናብ ራሽያ ይሃርም ኣሎ እዩ ስለዚ ብጣዕሚ ሓደገኛ ግዜ እዩ ዘሎ እቲ ሓይልታት ቱርክ ድማ ነቲ ምዕራባዊ ዓለም ገዲፋ ናብ ብሪክስ ክትከይድ እያ ትደሊ ዘላ ናብ ራሽያ ናብ ቻይና ገዛ ክትከይድ ትደልላ በቲ ድማ እቲ ኔቶ ድማ የድልዮም ድዩ ወይ እቲ ምዕራባዊ ዓለም እውን የገድሶም እዩ ስለዚ መንጎ እቲ ኣካይዳ ንሃገራት ክሳዕ ክንደይ ወጥሪ ፈጢሩለን ከም ዘለዎ እዚ ነዚ ኣፅዋር እዚ ወሲዳ ክትህብ ትኽእል ድያ ናይ ራሽያ ኣፅዋር ወሲዳ ንካልእ ክትህብ ትኽእል ድያ ኣብዚ ኣዛራብ ኣርእስቲ ተኸፊቱ ኣሎ ረይዎም ዘንጂ Russian Foreign Minister Sergei Lavrov's insistence on the legal constraints surrounding these weapons raises questions about Ankara's ability to navigate its defense strategy while seeking rapprochement with the West. As Turkey explores a potential rapprochement with the United States, the implications of its S-400 acquisition, a deal that has long strained relations with NATO. So, after መጀመሪያ ኣሜሪካ ቱርኪ ምስ ነፀገታ ካብቲ ናታ ፕሮግራም ናይ ኣፅዋር ተኸላጢፋ ነዚ ኣፅዋር እዚ ስለ ዝገዘት ድሮ ንቱርኪ ኣብ ምልክት ሕቶ ኢትዮማ ነይሮም እገዳታት ኣውሪዶምላ ነይሮም ኣብ ቁጠባናታ ፀገማት ፈጢሮምላ ነይሮም ክሳብ እዚ ኩናት ናይ ዩክሬን ዝጅምር ቱርኪ ብኣሜሪካ ብሕማቕ ዓይኒ እዮም ዝጥምትዋ ነይሮም እንተኾነ ኩናት ናይ ዩክሬን ንኩሉ እቲ ጂኦፖለቲካ ስለ ዝቐየሮ ራሽያ እዚኣ ስለ ዝሓየለት ንራሽያ ኮንቴይን ምግባር ድማ ኣዝዩ ከቢድ ስለ ዝኾነ ቱርኪ ድማ ልዑል ኣገዳስነት ዘለዋ ሃገር ነቲ ብላክሲ መቆፃፀሪ እውን ስለ ዝኾነት ንቱርኪ ከቕርብዋ ናብ ኣሜሪካ ከተቕርባ ብዙሕ ፃዕርታት እያ ትገብር ዘላ እዚ ኣብዚ እዋን እዚ ግን ኢቨን ኣፅዋራት ናታ እውን ወሲዳ ትጥቀም ስለ ዘላ ብፍላይ ናይ ኤር ዲፈንስ ሲስተም ዓብዪ ሽግር ኣጋጢሙ ስለ ዘላ ብዩክሬን ምናልባት ነዚ S-400 ዝበሃል ንዑ ወሲዳ ናብ ኔዮ ክትወስድዎ ወይ እውን ቀዲሖም ክሰርሕዎ እውን ይሓስብ ኣለዉ ብዙሕ ሽግራት እዩ ብዙሕ ኩነታት እዩ Long strained relations with NATO allies are coming into sharper focus. Reportedly, Turkey in the F-35 fighter program, a project from which it was expelled in exchange for reinstatement in the F-35 fighter program, a project from which it was expelled in 2019 after acquiring the Russian system. እዚ F-35 ዝበሃል ቱርክ ነዚአን ነፈርቲ እዚአን ክትገዝእ ንነዊሕ ኣፅዒራ ነይራ ከም ኣካል ናይ ኔቶ ኮይና ካብ ኣሜሪካ ክትገዘን እንተኾነ ስለ ደየፍቀዱለን ነዘን ነፈርቲ ክሸጡልካ ተኮይኖም ኣሜሪካ ኩሉ እቲ ንሳቶም ዝደልይዎ ሲስተማት ክትክል ኣለካ ስለዚ ነቲ መንግስቲ ሙሉእ ብሙሉእ ናብ ኣሜሪካ ዝተፀግዐ ክኸውን ክኽእል ኣለዎ እንተዘየላ ሂቡን እዮም ናይ ቱርክ ድማ ከምቲ ንሶም ዝደልይዎ ይኸይድ ስለ ዘይነበረ ሚእቲ ካብ ሚእቲ ከምኦም ስለ ዘይኮነ ነዚ ፕሮግራም እዚ ነዘን ነፈርቲ እዚአን ክሸጡሉ ይደልዩ ነይሮም እዚ ግን ኣብዚ ኩነታት ዝተቐይሩ I think እንተስ F-16 ሂቦም ኣለዉ መስለን ነዘን F-35 ተዘይሃብዎ ግን በቲ ኮይኑ በቲ ቱርኪ ኣብዚ ናይ ኔቶ ምስፍሕፋሕ ነተን ስዊድንን ፊንላንድን ኣብ ምእታው ከልኪሉ ስለ ዝነበረ ንከእምንዎ እንተሮ ሕራይ ክብል ተኮይኑ እንታይ ገብርዎ ኣሎም ኣሜሪካ ገለ ነገር ሕራይ ክብልዎ ኣሎም ስለዚ ከም ውፅኢት ነዚ F-35 ክንሸጠልካ ኢና ኢሎም ነይሮም መስለኒ ከም ተወሳኺ ግን ካልእ ኮንዲሽንስ እውን ነይርዎ መስለኒ However, Lavrov asserted that Turkey cannot make this decision without Russia's consent. The arms contracts contain the end-user certificate paragraph in order to do something. ከምዚ ንሪኦ ዘለና ኣፅዋር ክሸጡልካ ከለዉ ሃገራት ዋላ እኳ እቲ ኣፅዋር ንስኻ ክትጥቀመሉ ይህቡኻ እንተለዉ ተቐቢልካ ነቲ ኣፅዋር ናበይ ትሸጦ ንመን ትቦ ብዙሕ ዲል እዩ ዘሎ እዚ ሕጂ ኣብ ኤሮጳ እውን ትሪኦ ኢኻ ንኣብነት ጀርመን ናይ ጀርመን ኣፅዋር ተገዚእካ ኮይንካ ብዘይ ፍቃድ ናይ ጀርመን ንኻልእ ሓይሊ ክትቦ ኣይፍቀደን እዩ ከምዚ ዲልስ ኣለዎ ኩሉ ናይ ኣፅዋር መሸጣታት ስለዚ ኣብዚ ድማ ኮንዲሽን ኣለዎ ነዚ ኣፅዋር እዚ
ንመን ትቦ እንታይ ትገብሮ ብዘይ ፍቃድ ናይ ራሻ ክኸውን ኣይክእልን እዩ ዝብል እቲ ውዕል ማለት እዩ ነዚ ውዕል እዚ እጅግ ክሳዕ ክንደይ ከተግብርዎ ይኽእሉ ነቲ ኣፅዋር ናይ ራሻ ኸ ብሕቡእ ወሲዶም ክቐድሕዎ ይኽእሉ ደኾኑ ዝብል ብዙሕ ሕቶታት እዩ ዘሎ ግን ኣገን ኣብ ከምዚ ሕጂ ዘለና ርሱን ናይ ጂኦፖለቲካ መድረኽ ብዙሕ ነገራት ምጥሓሓስ ከም ዘሎ እዩ ዝፍለጥ ብዙሕ ነገር ሃገራት ንረብሐን ከውሕሳ ብዙሕ ነገር ክገብራ ከም ዝኽእላ ብዙሕ መንገዲ ክኽተላ ከም ዝኽእላ Like the Patriot missile turned to Russia, culminating in a $2.5 billion deal for the S-400SS. The US response was swift. Turkey faced sanctions under the Countering America's Adversaries through Sanctions Act, Kayatsa, and was ousted from the F-35 program. The first components of the S-400 arrived in Turkey in July 2019, further complicating its standing within NATO. So, እዚ ንሪኦ ዘለና ሓደ ክፋል ናይቲ ዓብይ ቴንሽን ኣብ ዓለምና ዘሎ ያ መንጎ ቱርኪ ምስ ራሻ ከምኡ ድማ ምስ ኣሜሪካን ምስ ኔቶን ዘሎ ማለት እዩ ብኸመይ ክውዳእ ናበይ ክኸይድ እዩ ካልእ ኣርስቲ እዩ እዚ ከምዚ ኢሉ እናሃለወ መዓት ነገራት የከርየኩም ሎሚ ንቐፅል እቲ ውዑይ ዘሎ ዜና እዚ ፈኸም እናበለ ዝኸይድ ዘሎ እቲ ውዑይ ዜና ድማ let's go to Israel. We haven't seen direct retaliation against Iran yet. And that's because Israel is figuring out what to strike. Where to strike? There are a number of potential targets: nuclear, oil, military facilities in Iran. Let's look at them one by one. First, there's Iran's nuclear program. Now, Iran doesn't have a nuclear weapon. It was work in progress. But officially, Tehran stopped developing nukes in the year 2003, or rather, they paused their efforts. That's what they say. But they still have nuclear facilities all over the country. As you can see... ሓደ ካብቲ ዓብይ ኣዛረባ ርእሲ ዘሎ ኣብዚ እዋን እዚ ብዘይከኣል ዓለም ዝግብኦ ኣርእስቲ እውን እንተኾነ እስራኤል እንታይ ክትሃርም ትኸውን ኣብ ኢራን ዝብል እዩ እቲ ሕቶ ናይ ኒኩለራዊ ኣፅዋር ክትሃርም ኣለዋ ዝብል ድማ ዓብይ ጠለብ እናረኸበ ወይ እውን ብዙሕ ፎከስ እናረኸበ ይኸይድ ኣሎ ዶናልድ ትራምፕ ወገኑ እንታይ ኢሉ ኣብዚ ስምዕዎ ሕጂ What do you think about Iran? Would you hit Iran? And he goes, as long as they don't hit the nuclear stuff. That's the thing you want to hit, right? I said, I think he's got that one wrong. Isn't that the one you're supposed to hit? I mean, it's the biggest risk we have. Nuclear weapons, the power of nuclear weapons, the power of weaponry. You know, I rebuilt... Donald Trump ይወለኹም ኒኩለራዊ ኣፅዋር መደበር ናይ ኒኩለራዊ ኣፅዋር ተፍርየሉ ዘላ ቦታ ንሱ ክህረም ዘለዎ ይብል ኣሎ ስለዚ ኣብዚ ናይ እስራኤል ጉዳይ ሂትለር እዚ ዶናልድ ትራምፕ ንባዕሉ ዓብ ሪስክ እዩ ምክንያቱ ሙሉእ ብሙሉእ ነቲ ናይ እስራኤል ድሌት ከማልእ ዝኽእል እዩ ከምዚ ዲስካሽንስ ወይ ከዓ ዘተገለመለ ዝበሃል የለን እዚ እንታይ ዝብል ዘሎ ነቲ ናይ ኒኩለር ቦታ ክህረም ኣለዎ ከምዚ ክብል ግን ሕጂ ኣድቫንቴጅ ኣለዎ ስለምንታይ ከምኡ ዝብል ዘሎ ሓደ ፕሬዚደንት ኣይኮነን ዘሎ ፕሬዚደንት ስለዘይኮነ ዘሎ ነቲ ፕሬዚደንት ዘሎ ጆ ባይደንን ነታ ካማል ሃሪስን ቤላ ገይሩ ከጥቅዖም ይኽእል ነቶም ናይ እስራኤል ደገፍ ድማ ሙሉእ ደገፍ ንክረክብ ይሕግዞ እዚ ኣብ ስልጣን ተዘልኸ ከምዚ ምበለዳ ይንበለን I don't know ይገድፍ ዝብል መረዳእታ ግን የብለይን ዶናልድ ትራምፕ ነገራት ኣቃሊሉ እዩ ዝርኦም ስለዚ ኢራን ቀዳመይቲ ታርጌት ናትና ኢሉ ስለዝኣመነ ኣብ ዝሓለፈ ምሕደራናቱ ናብ ልዕሊ ኢራን ብዙሕ ገዳ ኣውሪዱ ነይሩ እዩ ነቲ ሱሌማኒ ዝበሃል ሓደ ካብቶም ዓበይቲ ኮማንደራት ናቶም ዝቐተለ እውን ኣብ ትሕቲ መሪሕነት ናይ ዶናልድ ትራምፕ ከሎ እዩ ስለዚ ዶናልድ ትራምፕ ንኢራን ብጣዕሚ ብርቱዕ ፖሊሲ ዘለዎ እዩ ስለዚ ሕጂ እንታይ ይብላ ኣሎ ነቲ ኒኩለራዊ ቦታ ናቶም ይተሓረም ደይድሱ ይትቐንዲ ዘገድስ ይብላ ኣሎ ዶናልድ ትራምፕ እዚ ድሕሪ እስራኤል ነዚ ጌራቶ ኮይና ድሕሪ ጌራቱ ማለት እዩ ዓለምና ናበይ ክትከይድ ትኽእል ኢራን እንታይ ዓይነት ግብረ መልሲ ክትህብ ትኽእል there's a lot of theories ወላ እኳ ኢራን ኒኩለራዊ ኣፅዋር የብላ እንተተባሃለ ንስማዕዮ መንእሽተይ ክመለሳ ኢና jets, everything. I built it, including nuclear, and I hated to build the nuclear, but I got to know firsthand the power of that stuff, and I'll tell you what, we have to be totally prepared. We have to be absolutely prepared. But when they asked him that question, the answer should have been, hit the nuclear first. So, the nuclear ቦታ ክረም ኣለዎ ዶናልድ ትራምፕ ናቱ ምኽሪ እስራኤል ነቲ ኒኩለር ቦታ እውን ክትሃርሞ ኣለዋ እዩ ዝብል ዘሎ very sad ትካቡ ክመፅእ ዝኽእል ራሚፊኬሽን ክሓስቦ ይክእሉን እዮም ኣሜሪካ እዚኦም ርሑቕ እዮም ዘለው እቲ ዞባ ግን እንታይ ዓይነት ሽግር ክወጥቀ እዩ ንዑ ክትሃርም ግን ሪያሊስቲክሊ ይከኣል ዝኸውን እስካብ ዝረኣዩ Iran can make weapons grade nuclear material. It can enrich uranium at some of these sites, and these facilities are in use despite the nuclear pause. Tehran hasn't gone all the way yet, but it keeps nuclear material production on the precipice so that if anything major happens, it can rapidly complete a nuclear weapon or two. Of
All of Iran's enemies know this. Israel knows it, the US knows it, and everyone else does, which is why Joe Biden said this. An attack on Iran's nuclear sites by Israel? The answer is no. I think there's things that we'll be discussing with the Israelis what they're going to do, but all 7 of us agree. Joe Biden said this. So ኢራን ወታደር ኒኩለራዊ ኣፅዋር ንኸተማዕብል ቀልጢፋ ትኽእል እያ ምክንያቱ እቲ ቴክኖሎጂ ስለ ዘለዋ ወላ እውን እቲ ፐርፌክት ዝኾነ ኒኩለራዊ ኣፅዋር ዘይማዕበለት ኒኩለራዊ ቦምብ ንኸተማዕብል ዘኽእላ ተኽእሎ ቴክኖሎጂን እቲ ጥረ ነገርን ኣለዋ እዩ ንነዊሕ ዓመታት ስለ ሰርሐትሉ ስለዚ እንድሕር ክትሃርማ ኮይንካ ተቐላጢፍካ ኒኩለራዊ ዌፐን ክሰርሕ ትኽእል እያ እቲ ቦምብ ክሰርሖ ትኽእል እያ እቲ ቦምቢ ተተኩሱ ናብ እስራኤል ክሓርም ከም ዝኽእል ድማ ድሮ ባሊስቲክ ሚሳይል ናቶ ብሪና ኣለና ስለዚ እቲ ሚሳይል እቲ ዝኸይድ እዩ እቲ ቦምብ ኣብ ውሽጡ እዩ ዘሎ ወርሄድ ናቱ ማለት እዩ ነቲ ወርሄድ ብኒኩለራዊ ወርሄድ ክትቅይሮ ትኽእል ኢኻ ስለዚ ኢራን እስራኤል ከም ግብረ መልሲ ድሕራሪ ማታ ኒኩለራዊ መጥቃዕቲ ክትገብር ትኽእል ትኸውን ዝብል ካልኩሌሽን እውን ኣሎ እዩ ነዚ ዝዛረቡ ሰባት እውን ኣለዉ ካብ ዜሮ ተበጊስካ ድማ ኣይኮነን እንታይ ኢና ንርኢ ዘለና ዝለዓለ ጥርዚ ናይ ኤስካሌሽን እዩ ተበፂሑ ዘሎ እቲ ምዕራባዊ ሚድያ ክደቕሶ ስለ ዝደሊ ዘሎ እምበር ከምዚ ዓይነት ደረጃ ሪስክ ኣብ ዓለምና ኣብ ዝሓለፈ ዓመታት ተረኣዩ ይፈልጥን እዩ ምክንያቱ ኒኩለር ኩናት ኒኩለራዊ ቦታ ተማዕብለሉ ዘላ ቦታ ህሮሙ ክትብል ከለኻ ናይ ኒኩለር ጥረ ነገር ተሎ ኣብቲ ቦታ ተሃሪቦሞ መንዑን ተሃሪቦሞ ኒኩለር ሪኣክተር ዘሎ ተሃሪምካ ዮሲ ከመይ ዓይነት ጨረርታ ክፈጥር ክእል እንታይ ዓይነት ፀገም ክፈጥር ክእል nobody knows they know ንሕና ግን ኣይንፈልጦን እቲ ኣብ ዓለምና 2 ግዜ ጥራይ ኒኩለር ተተኪሱ ኣብ ጃፓን ኣብ ካልኣይ ኩነት ዓለም ኩዳ ኩል ኣሜሪካ ኢኻ ድማ ተኪሳቶ ስለዚ እቲ ዘገርም ክፋል ኣብዚ እዋን እዚ እቲ ናይ ኒኩለር ኣይ ቲንክ እቲ ቃንዛ ናይ ቀደም ስለ ዝተረስዐ ወይ ገለ ክኸውን ይኽእል ኣሽካዕላል ኣፃወታ ፑቲን ናይ ኒኩለራዊ ኣፅዋር ክጥቀም እየ ዝብል መጠንቀቕታ ክህብ ከለና ክጥቀም ኣይክእልኒ ክብልዎ ከሎ ኣብ ኤሮፓ ብተወሳኺ ኣብ ካልእ መልክዕ ድማ ተመሳሳሊ ኩነታት ትርኢ ኣለና ኩሉ እዚ ንሪኦ ዘለና ድማ ተደሚሩ ናበይ ክወስድ ይኽእል ሓደ ምልክት ናቱ ኣብዚ እዋን እዚ እቲ ፖለቲካ ብወታደራዊ ስጉምቲ ጥራይ ይመሓደር ስለ ዘሎ እዩ ምናልባት ውፅኢት ናቱ እንታይ ኮን ክኸውን ይኽእል we don't know ግን ብሓፈሻ ዝለዓለ ስግኣት ዘለዎ ደረጃ ኢና በፂሕና ዘለና ነዚ ኩነታት እዚ መን ክህድኦ ይኽእል ወይ እንታይ ክገብሩ ይኽእሉ we don't know ግን ናብ ቁጠባ ክሰግር One site is still functional, then Iran will become the world's next nuclear power. That is why Israel probably won't target Iran. But Israel hasn't really been playing by any rules lately. Netanyahu doesn't care about what he hits, as long as it does serious damage. And what will really hurt Iran is going after its pocket. Will you support Israel striking Iran's oil facilities, sir? We're discussing that. I think that would be a little... Anyway. That looks like another Biden blooper. He revealed that Israel is thinking about attacking Iran's oil facilities. Biden said discussions are ongoing. Is the US discussing this internally? Are they... So, Israel እንታይ ክትሃርም እያ ዝብል ኣዛራቢ ርእሲ ዘሎ ክትሃርም ምዃና ፍሉጥ እዩ እንታይ እያ ክትሃርም ዝብል ልዕሊ ኩሉ ንነዳዲ ክትሃርም ከላ ኣብ ቁጠባ ናይ ዓለም ዓብ ፅልዋ ከምፅእ ከም ዝኽእል እዩ ዝንገር ምክንያቱ ኣገዳሲ ክፋል ናይ ነዳዲ ናታ ናብ ቻይና እዩ ዝኸይድ ቻይና እንድሕር እዚ ነዳዲ ጠጠው ኢልዋ ካብ ካልእ ክትገዝእ እያ ድሮ እቲ ዋጋ ናይ ነዳዲ ብሰንኪቲ ዝግበር ዘሎ ዘረባ ወሲኹ እዩ ዘሎ ምክንያቱ ስፔኩሌሽን ዝበሃል ስለ ዘሎ ኣብኡ እዚ ሕጂ ከምዚ እናኾነ ከሎ ህዝቢ ኣሜሪካ ግን እንታይ ይብል ኣሎ ሓንቲ ቪድዮ ክበኩም እየ ድሕሪኡ ናብ ካልኣይ ክሰግር እየ Mr. President, I urge you to direct your focus to the people of North Carolina. They deserve immediate assistance. Rescue helicopters should be dispatched, resources mobilized, and aid provided without delay. Our military, which is always ready to serve abroad, must also be ready to serve here at home. Our good countrymen and women are currently left to fend for themselves. So እንታይ እዩ ዝብል ዘሎ ኣብዚ ንሪኦ ዘለና ኮነሬል ዶግላስ መግሬጎር እዩ ንፕሬዚደንት ናይ ኤርትራ ናይ ኣሜሪካ እዩ ዘረቦ ዘሎ ከምቲ ናይ ኣፅዋርናን ወታደራትናን ናብ ናይ ካልኦት ውግኣት ብመራኸብ ጌርካ ትጅልቦም ኣብ ዓድና ዕንወት ክወርድ ከሎ ግን ንክሕግዙ ስለምንታይ ደይ ትሰዶም ፀጋታት እዚያ ዘረባ እዚኣ ኣብ ውሽጢ ኣሜሪካ ዓብዪ ዘረባ እያ ፈጢራ ዘላ ምክንያቱ እንታይ እዮም ዝብሉ ዘለዉ ኣሜሪካ ንካልኦት ሃገራት ብዙሕ ገንዘብ ክትብ ብዙሕ ፀጋታት ክትጓየ ከላ ኣብዚ ኖርስ ካሮላይና ዝበሃል ኣጋጢሙ ዘሎ ዕለቕለቕ ኣብ ካልእ ከጋጥም ከሎ እውን ኣሜሪካ ከምኡ ዝድለ ግብረ መልሲ ክትብ ኣይትረአን እያ እዚ ኣሜሪካውያን ተራ ህዝቢ ኣሜሪካ ካብዚ ፖለቲካዊ መርሕነት ናይ ፎሬን ፖሊሲ ናይ ኣሜሪካ
ጠቕላላ ረብሓ የብሉን እምበሽ ከማን ክሳራ እዩ ዘለዎ ኣሜሪካ ንኢራን ሃሪማታ ንተራ ኣብ ኣሜሪካ ዝቕመጥ ዘሎ ሰብ ወላ ሓንቲ nothing እንትርፈ ክሳራ ናይቲ ኢንፍሌሽን ብሰንኪቲ ናይ ነዳዲ ዘጋጥም ኢንፍሌሽን ክህሉ ስለዚ እዚ ኣሜሪካ ትኸዶ ዘላ ንተራ ህዝቢ ረብሓ ከም ዘይብሉ ብተደጋጋሚ ክዛረብዎም ኢኻ ትርኢ ግን መን ክሰምዖም ነቲ ዘረባናቶም ነቲ ገንዘብ ንኢሊጋል ኢሚግራንትስ ወይ እውን ነቶም ዘይሕጋውያን ስደተኛታት እውን ልዕሊ ህዝቢ ከም ዝገብረሎም ኣብ ናይ ኣሜሪካ ብፍላይ ኣብቲ ደገፍ ናይ ዶናልድ ትራምፕ ብዙሕ ግዜ ክዝረብ ኢኻ ትሰምዖ እዚ ነገር እዚ ስለዚ መንግስቲ ናትና ንዓና ገዲፉ ንካልኦት ከረብሕ ዝጓየ ምዃኑ ብጣዕሚ ዝሕዝን እዩ ብምባል ንህዝቢ ኣሜሪካ ነቲ ጉዳይ ናቱ ከስተውዕልን ዘርብሖን ዘየርብሖን ከለሊ ናብቲ ዘርብሖ ድማ ዝያዳ ንክዓስል እዮም ዝፅውዑ ዘለዉ ግን ቀሊል ኣይኮነን እዚ ጉዳይ እዚ ብዝኾነ በቲ ኮይኑ በቲ ሓንቲ ለንቀነ ተጀሚራ ዝነበረት ኣርእስቲ መወዳእታ ናታ ክንርኢ With Trump coming back, he has said that he wants to impose between 10 and 20% tariffs on everything. That will, of course, create a lot of disturbances in the global market. For the Europeans, it will cost billions of euros. When you talk about competitiveness, this is a huge challenge for Europe. We have a lot of homework to do. The EU has slapped additional tariffs on Chinese electric vehicles to protect its own struggling industry. But could that backfire? Cecilia Malmström is the former EU Trade Commissioner. Take a listen to what she had to say. I fully understand that lots of car industries in Europe are suffering, and it's clear that China is not playing fair. They are subsidizing their industry, so it's not a fair play. But subsidies generally lead to higher prices, disrupted... ኤውሮፓዊ ሕብረት ሓደ ከቢድ ዝኾነ ውሳነ ይሕሊፍ ኣሎ እዚ ውሳነ እዚ ንነፍሲ ወከፍ ኣብ ኤውሮፓ ዘለኻ sooner or later ኣብ ቀረባ ዲ ኣብ ሓፂር ግዜ ከረኻኽበልካ እዩ ኣስተውዒልካ ክትከታተል ኩነታትካ ድማ ከተስተኻኽል እዩ ይምሕፀነካ ምክንያቱ ኤውሮፓዊ ሕብረት ኣንጻር ቻይና ናይ ንግዲ ኩናት ትብልዎ ትሬድ ዎር ጀሚሩ ኣሎ 45% ታሪፍ ዝኾነ ይኹን ናይ ኤሌክትሪክ ካር ናይ ቻይና ናብ ፅርግያ ርየ ይፈልጥን ኣለዋን እየን ዝበሃላ ግን ውሑዳት እየን ኣብ ኤውሮፓ የለዋን ንነፍሲ ወከፍ መኪና ትመፅእ 45% ታሪፍ ገይርዎም ኣሎ ስለዚ ቲት ፎርታት ዝበሃል ኣሎ ብዚ ቻይና ኤውሮፓ ሕብረት ከምኡ ገይሩ ቻይና ድማ ከምኡ ክገብር እዩ ኤውሮፓ ኸ እንታይ እዩ ዝሰድድ ናብ ቻይና እንድሕር ኢልኩም ከናይ ብሓቂ ዘገርም ከም በዓል ናይ ሓሰማ ስጋ ከም በዓል ናይ ሕርሻ ንብረት ዝሰድድ እዚ ምዕቡል ኤውሮፓ ቴክኖሎጂን ገለ ምሂዙ ዝበሃል ቴክኖሎጂ ናብ ቻይና ክሰድድ ዓቕሚ የብሉን መግቢ ጥራይ ናይ ሕርሻ ነገራት ወይ ዋይን ካብ ቻይና ማለት ካብ ፈረንሳ ድማ ዋይን ገለገለ ይሰድድ ከምኡታት እውን ካብ ካልኦት ስለዚ ነዞም ንብረታት እዚኣቶም ድማ ቻይና ኦልሬዲ ሌበል ገይራቶም ኣላ ስለምንታይ ብሳውት ኣፍሪካ ትነግድ ተላ እቲ ዋይን ካብ ሳውት ኣፍሪካ ወይ ካብ ካልእ ዓለም ከተምፅኦ ስለትኽእል ንናይ ኤውሮፓ ክሓፅርዎ እዮም ማዕረትሶም ክሓፅርዎም ዝፍትኑ ዘለዉ እሳቶም ድማ ክሓፅርዎም እዮም እዚኣ ኤውሮፓ ሕብረት ወሲንዋ ዘሎ ድማ ኣብዚ ሓፂር ግዜ ቀንዲ ንኤውሮፓ እያ ክትሃርማ ብመሰረቱ ድማ ንጀርመን እያ ክትሃርም ጀርመን ኣብዚ ድምፂ እዚ ነፂጎም እዮም ነዚ እማመ እዚ ነዚ ታሪፍ እዚ እታ ዝዓበየት ቁጠባ ናይ ኤውሮፓ ሕብረት ጀርመን ነፂጋትካ ኣይተቐበለቶን ግን ፈረንሳ ኣንፃራ ጠጠው ስለ ዝበለት ካልኦት ሃገራት ከባቢ 10 ዝኾነ ሃገራት ድማ ድምፀን ዓቂበን ድምፂ ክባ ይደለያን ስለምቲ ምክንያቱ እዚ ጉዳይ እዚ ስጉምቲ እዚ ፖለቲካዊ ጉዳይ ከም ዝነበረ ንቁጠባ ዘይኮነስ ፖለቲካዊ አጀንዳ ከም ዝነበረ በዚ ካ ትፈልጥ ግን አንጻሩ ክትዛረብ ድማ ኤውሮፓ ኣብ ዝዋን እዚ ፍርህ ስለ ዘሎ እዩ value chains and to counter tariffs as well and we know that China has threatened to put on tariffs on milk and dairy products and maybe some other products later so it risks to escalate so China ድማ ግብረ መልሲ ቲት ፎር ታት ባህል ክትገብር እያ China opens anti-subsidy probe into EU direct imports ናይ ጸባ ናይ ቺዝ ዲገለመለ ናይ ጸባ ውጽኢት ከምታት ብዙሕ እዮም ሰዱ ንቻይና ኤውሮፓውያን ስለዚ ናቶም ድማሳ ቸክ ክትገብረ ጀሚራላ መንግስቲ እንታይ ዓይነት ድጎማ ይገብረሎም ነቶም ሓረስቶት ኣብ ኤውሮፓ ዘለዉ ሓረስቶት ድማ ድጎማ ይግበረሎም እዩ ስለዚ ንዑ ረኺባ ድማ ሶሪ እዚ እውን ክመጽእ ኣይክእልኒ ብምባል ብሎክ ክትገብረ እያ ምክንያቱ ቻይና ምስ ብዙሓት ናይ ላቲን ኣሜሪካ ናይ ኣፍሪካ ካልኦት ሃገራት ቱርኪ ዝኣመሰላ ብዙሓት ሕርሻ ዘለወን ምሰንካ ስለትነግድ እቲ ንግዲ ብካልኦት ጌራ ክትከኦ ትኽእል እያ ነቲ ቁጠባ ናይ ኤውሮፓ ድማ ዓብ ፅፍዒት እዩ ክኸውን እዚ እውን ንባዕሉ ስለዚ ኣገይን እዚኣ ስጉምቲ እዚኣ ብጣዕሚ መቃቃሊት እያ ማክሮን ኣብ ካልእ ግዜ ተዛሪብዋ ነይሩ እዩ ነዚኣ system that because it's super important to assess fairly the fact that our former model is over and this is not a question of adjustment this is not the same world 2024-2025 and on top of that we are making the same mistakes on top of the key elements I mentioned. We are over-regulating and under-investing. So just if in the 2 to 3 Macron ናይ ኤውሮፓ ዝኽሉ ሃብትን ምዕባለን ዘምፃልና ሞዴል ናይ ቁጠባ ወዲዩ ኣብቅዒ እዩ
ክምለሱን ኣይኮነን ንሱ ይብል ኣሎ ስለዚ ኤሮፓ ኣብ 2024-25 ድሕሪ ሕጂ ሓድሽ ህይወት እዩ ዝፅበያ ዘሎ እቲ ዝሕዝን ክፋል ግን ኣክንዲ ሓድሽ ኢንቨስትመንት ንገብር ነቲ ሲስተም ናትና ተዓራሪና ካምፓኒታት ናትና ከም ሓድሽ ኢንቨንት ክገብሩ ኣብኦም ኢንቨስትመንት ንገብር ሕግታት ጥራይና ነብዝሕ ኢሉ under investment over regulation ማለት ሕግታት ምብዛሕ ማለት ከምዚ ትግበር ንኣብነት ኣብ ዝሓለፈ ናይቲ ኮምፒቲቲቭነስ ናይ ኤሮፓዊ ሕብረት ንኸትዕቢ ተባሂሉ ሓደ ስፔሻል ልኡኽ ብማሪዮ ድራጊ ጣልያናዊ ፕራይም ሚኒስተር ዝምራሕ ዝነበረ ውፅኢት ናቱ ክሳብ 800 ቢልዮን ዩሮ ከም ዘድልያ ኤሮፓ ኢንቨስት ጌራ ከተረክብ ነዚ ንክትገብር ድማ ሕግታት ናታ ኩሉ ክትኣልዮ ከም ዘለዋ ንኣብነት ኣብ አይቲ ኣብዚ ናይ ዲጂታል ኢኮኖሚ ዝበሃል ናይ ዝኾነ ናይ ብኦንላይን ትካል ክትገብር ተኮይንካ 100 ሕግታት ኣለዎ ኤሮፓ ሕብረት ኢሉ ተራሰብ ኣብዚ ክዕወት ኣይክእልን እዩ ካምፓኒ መስሪቱ ነቲ ሕግታት ናትኩም ኣማልዩ ክነብር ኣይክእልን እዩ ስለዚ ካብዚ ዓዲ ናብ ካልእ ሃገር ንክኸይድ ኢኹም ትግድድዎ ዘለኹም ብምባል ተሪር ዝኾነ ሓቂ ተዛሪብሎም ነይሩ ሕጂ ድማ ማክሮን እውን ኣብዚ ዲቤት ናይ ብሉምበርግ ድዩ ዋላ ኣብ ገለ ዝገበሮ ንሕና ካብ ጌጋና ንምሃር የለናን ነዚ ተዘይጌርና ድማ ፀገም ክንፈጥር ኢና እናበለ ምስ ቻይና ድማ ሓደ ዓብይ ናይ ንግዲ ውግእ ጀሚሩ ኣሎ ኩሉ እዚ ተደሚሩ ድማ ናበይ ገፁ ክኸይድ እዩ ቀሲልና ሓቢርና ክንሪኦ ኢና ናብ ፅቡቅ ነገር ክኸይድ ከም ዘይክእል ግን ኩሉ ሰብ ይፈልጥ ሶ ሕጂ ናብ ዞባና ክመለስ ኢና መጀመርያ ብመን ክንጅምር ኢና ብሶማልያ ንጀምር Madam President, Excellencies, distinguished members of the Security Council, it's an honor to be here with you today. As I prepared for this briefing, I was reminded of my first time briefing the Security Council, which was in 2015, during the open debate on the protection of civilians. Reflecting on the situation in Somalia then, and my appeals to this esteemed body, I was struck by the political, economic, environmental, and security reforms that Somalia has undertaken since then. The progress we have made is significant and visible. ሶማልያ ከም ሃገር ደረጃ ኣብ ዝሓለፈ ሒደት ዓመታት ብዙሕ ፕሮግረስ ከም ዝገበረት እያ እዚኣ ሶማላዊት እያ መስለኒ ኣብ ዩኤን ሪፖርት ትገብር ዘላ እዚ ከዓ ሶማልያ ብመንፅር ካብ ቀርኒ ኣፍሪካ ካብቲ ዝነበራ ዕቃበታት ብዙሕ ሪላክስድ ኮይኑላ ኣሎ ኣብ ልዕልያ ዝነበረ ማዕቀባት ናይ ኣፅዋር ንኸይትገዝዶ ገለ ንኸይትገብር ዶ ዝብል ቀስ ብቐስ እናተኣልየላ ይኸይድ ኣሎ ሕጂ እውን ሶማልያ ናብ ፅቡቅ ዳይሬክሽን ትኸይድ ከም ዘላ እዮም ዝነግሩ ግን ስቲል ኣብ ውሽጢ እቲ ሃገር ብዙሕ ፀገም ከም ዘሎ እያ ትነግር ንኣብነት ኣብዚ ሕልፍ ኢላ Many of whom are assembled here today have been discussing the security sector reforms, the new strategies to guide the design of the mission to follow ATMIS, and the realization of the Somalia security development conflict-specific interventions. Those who contribute meaningfully to peace compared to military preparedness provides best practice in the past evening stakeholders with a complex social those who peace strategies to guide the design of the mission. sorry ሓንቲ ዘረባ ነራ ዝያዳ ነዋሕ እንዲ ተዘረባ ዕፅር ከነብሎ እንታይ ትብል ኣብ ገለ ብዙሕ ኢኒሽቲቭስ ኣብ ሶማልያ ብዙሕ ህዝቢ ናብ ፅቡቅ ዳይሬክሽን ይኸይድ ከም ዘሎን ግን ኣብ ነፍሲ ወከፍ ግዜ ፅቡቅ ክጋጥም ከሎ ኣብ ሶማልያ ኢላ ኢንዳይሬክትሊ እቲ አልሸባብ ዝበሃል ሓደ መጥቃዕቲ ይገብር ሶማልያ ርግኣት ከም ዘይብላ ንኽፍለጥ ኣበይ ናይቲ ክፋለ ድሓን በይና ኣብ ካልእ ግዜ ክንገብረልኩም ኢና ምናልባት ኣብ ድራር ፎር ኣፍሪካ ፖስት ክንገብራ ክንፍትን ኢና ሶ ብሓፈሻ እንታይ ትብል ዘላ ሶማልያ ክትፍትን ከላ ኩሉ ግዜ ንድሕሪት ክጎታ ዝፍትን ኣገባብ ኣሎ ነዚ ነገር እዚ ንክንወፅእ ተኮይና ድማ ሓንቲ ሶማላውያን ኩላቶም ዝረዳድኡላ ወላ እኳ ንግዚኡ ዓቃብ ሰላም ዘድልያ እንትኾነ ሶማልያ ሃገራዊ ወታደር ወይ እውን ሃገራዊ ምክልኻል ክህልዋ ክኽእል ከም ዘለዎ ናታ ሰራዊት ክትሃንፅ ከም ዘለዋ ሓይሊ ባሕሪ ናታ ክትሃንፅ ሓይሊ ምድሪ ናታ ሓይሊ ኣየር ናታ ክትሃንፅ ከም ዘለዋ ኣብዚ ጉዳይ እዚ ድማ ኩሉ ግዜ ዝሰማምዕሉ እታ እንኮ ብቕንዕና ትዕግዞም ሃገር ኤርትራ ምዃና እዮም ዝገልፁ ኤርትራ ንሶማልያ ብዓቕማ በቲ ዘለዋ ውሑድ ዓቕሚ እቲ ዝበለፀ ሓገዝ ዝገበረትላ ሃገር እያ እዚ ድማ ሶማላውያን ኣብ ነፍሲ ወከፍ ብፍላይቶም ትክክለኛ ሶማላውያን ኣብ ነፍሲ ወከፍ ግዜ ብዛዕባ ኤርትራ ዘመጉስዋ እዩ ኤርትራ ግን መጎስ ናታ ብሶማልያ ጥራይ እውን ኣይኮነን ኣብዚ እውን ስምዑ ኤርትራ ብብዙሕ መንገዲ እያ ብብዙሕ ሓይልታት እያ እትምጓስ ኣብዚ ሕጂ ስምዑ ተመሳሳሊ بنقول يا اخواننا السياسيين الواهمين الحلمانين ما تنبطحوا انتم ما تنبطحوا لكل زول ما تجروا تفتشوا الحلول من برا اي حل احنا في السودان ده جربناه من برا الحدود دي ما استمر ولا صمد ولا صبر كل الحلول اللي جاتنا من برا ترتكب تعالوا اقعدوا هنا في ظل الشجره دي اقعدوا مع اهلكم اقعدوا مع ناسكم اقعدوا مع القوى السياسيه اقعدوا مع الناس اصلوا لحلول الناس يتراضوا عليها كلهم لكن تمشوا لنا للايجاد تمشوا لنا لوين عشان يجوا يفرضوا علينا حلول ما في دول بيفرض علينا حاجه ولا في دول عنده علينا حاجه والحل
ናይ ሱዳን መራሒ ናይቲ መንግስቲ ሱዳን ዘሎ ዓብዱልፈታሕ አልቡርሃን ጀነራል ዓብዱልፈታሕ አልቡርሃን እንታይ ዝብል ዘሎ ኩላቶም ሰላም ከምፅኡልና ኢሎም ሓንሳብ ናብቲ ዝዕድሙና ተደሊኹም ኣብ ዓድና መፁ ብሎም ኣለ ብሕፅር ዝበለ ተደሊኹምና ኣብ ዓድና መፂኹም ነቲ ሰላም ከተምፁ ፈትኑ ባይ ዘ ወይ ናይዞም ኩሎም ተበግሶ ካብ ዝገብሩ ዘሎ እቲ ብትክክለኛ ንሱዳን ክሕግዛ ንህዝቢ ሱዳን ክሕግዛ ዝደሊ እንተሎ መንግስቲ ኤርትራ ኢሉ መንግስቲ ኤርትራ እቲ ብቁኑዕ ልቡ ክሕግዘና ዝፍትን መንግስቲ ኣብዚ ዞባና መንግስቲ ኤርትራ ጥራይ ኢሉ እዚ ከዓ ብዙሕ ግዜ ተዛሪብናልኩም ኢና ኣብዚ ኤርትራ ትክክለኛ ፖሊሲ ዘለዎ ኣብቲ ቀርኒ ኣፍሪቃ ንማንም ሃገር ክትውፅእ ኣይትኽእልን እያ እቲ ፀገም ኢትዮጵያን ናይ ትግራይ ኢሊትን ብዝመስረትዎ ፕሮፓጋንዳ ንሳቶም ብዝሰርሕዎ ኣሜሪካ እውን ኣብ ጎኖም ስለ ዝነበረት ማለት እዩ ኩሉ ኤርትራ ትገብሮ ኩሉ ሰይጣናዊ ነገር ከም ዝኸውን ካብ ኤርትራ ፅቡቅ ነገር ከም ዘይወፅእ ሰሜን ኮርያ ናይ ኣፍሪቃ በባል ሽም ካበይ ዝመፀ እዩ ካብ ኤርትራ ፅቡቅ ነገር ዝወፅእ የለን ንምባል እዩ ስለዚ ኩሉ እቲ ብዛዕባ ኤርትራ ዝበሃል ዳብል ቼክ ክትገብርዎ ይግባእ እቲ ህዝቢ ኣፉ ክኸፍት ከሎ ወላ ኣብይ ኣሕመድ እውን እኮ ኢልና እዩ ኣብይ ኣሕመድ በዓሉ ኣብ ዞባና እኮ ኩሉ ሰብ እዩ ሶማልያ ፕሬዚደንት ናይ ሶማልያ ክንደይ ግዜ መጉስና ሱዳን ይምጉስዋ ኣለዉ ንኤርትራ ኣብይ ኣሕመድ ድማ ብኣፉ እኮ እዚ ኢልና ነይሩ ቀደም ወዳጅም ጠላትም ማወቅ ያለበት የኢትዮጵያ ህዝብና መንግስት የሀገር መከላከያ ሚኒስቴር ክህደት ተፈጽሞበት በገዛ ወገኖቹ ጥፋት ሲካሄድበት የኤርትራ ህዝብና መንግስት ወደሱ የሄዱትን ወታደሮች የያዘበት ወደ ፈለጉ እንዲሄዱ የደገፈበት መንገድ የሁል ጊዜም የኢትዮጵያ ውለታ ነው። ማንም አክቲቪስት ነኝ ብሎ በተናገረው እንትን የሚበላሽ ጉዳይ አይደለም። አንድ ነገር የተከበረው ምክር ቤት እንዲገነዘብ እንፈልገው حق ንምዝራብ ሃቢ ንባዕሉ ተመራሒናቶም ኣብ ውሽጢ ሰሙናይ ሳልሲ ንሓዋሩ ውዕለት ኣለና ዝበሉ ኣበየለት ውዕለትካ ኣብ ነፍሲ ወከፍ ዝተዛረብካዮ ንኤርትራ ክድምስሳ ከም ዝብል ዘሎ እዩ ዝንገር ዘሎ ሓንሳብ ከም ቃዛ ገብራዮ ዶ ሓንሳብ ከምዚ ገብራዮ ዝብል ስለዚ ኢትዮጵያውያን ኣበይ ኣሕመድ እውን እንተኾነ ተጋሩ እውን እንተኾኑ ዞም ሎሚ መልሓሶም ካልእ ዓፂፎም ዝገብሩ ዘለዉ ኣዲስ ኣበባ ከም ዘብፅሕዎምን መለስ ኣብ ኤርትራ ከይዱ ዝተዛረቦ ቅድሚ ሕጂ ክንደይ ግዜ ኣምፅልኩም ነይረ ስለዚ ኤርትራ ኣብ ከባቢያ ሕማቅ ጌርና ዝብል ሃገር የለን እንትርፈቲ ንኣጀንዳ ኢሉ ዝዛረብ ኤርትራ ኣብ ነፍሲ ወከፍ ግዜ ፅቡቅ ከም ዝገበረትሎም ኩሎም እዮም ዝገልፁ እንተኾነ ናይ ኤርትራ ሽም ምብልሻው ከም ኣካል ናይቲ ኣጀንዳ ስለ ዝኾነ እዩ ንመለስ there is a lot of issues ኣብዚ ሕጂ ጉዳይ ናይ ሶማሊ ናይ ሱዳን ንርፀን ኢና بعبيو ناب Somalia كملة سينا أبزلو حالا The Horn of Africa is threatening to spiral out of control between Ethiopia on the one side and Egypt and Somalia on the other. At the heart of these tensions is a controversial maritime agreement that has seen traditional allies become foes. CGTN's Ruben. So ولاتي ميديا بعبيو كشفنا جميل زلو أمانغو إثيوبيان أمانغو جبس انزخيات زلو كونتات بمنجد سوماليا ونوسيقكا كم معلتنا معلتي ملك أن غيره نابرت أي زخي زلو إذا كونتات زدما أبي قصو كودا يخون we don't know الجين رايو تلتا سلسة معبالتات اللي قد استبزوها نزي قبسي نزي قد ايزي سيريس حزات تغنزلا أبي أحمد دما نابي قصو كخيدخل we don't know. Tensions began in January of this year when Ethiopia's Prime Minister Abiy Ahmed line of the port city of Berbera. This triggered a back foreign would have to leave Somalia when the mandate of the African Ethiopian troops would have to leave Somalia and expanded. As Mogadishu announced, Ethiopian troops would have to leave Somalia when the mandate of the African Transition Mission in Somalia, or ATMIS, expired in December. So حركاتي أمونغو سومالين إثيوبيان زقبر زولو بزح مسحاب زي كم عك أب سلام كويناتي زولو سراويتنا إثيوبيا أبز مودة تنايزة عامة زي ورها صرت خلطة مالتيو تلو خناتو أبو سلزودا كم بحدش كحدث يبلون تغليلك وزك خلالو يبرولو سلازي ناي بحق إثيوبيا نسلام ناي سوماليا أتين تندنبرت سراويتناتو يا أخلنا يغني لنا كيد كلهم كلوسي أنت غينهم يوم زي كدو قال رب حسل زلون بر of course قال رب حسل زلون بر حق زكايل حدا قربيتي حق زكايل أنت متيو أفقل إن في يغني اللي بالحجد حرجسي بعليك قبري قداي حق زكاي يغني اللي مزبل كايو نو بحيلك حق زكاي تيلك حق زكاي يكون زلو يمزب زكاي خمزلو يزنقرا كازلو ስለዚህ ተሓገዝ ሽም መልክዕ ቀይሩ ሽም ቀይሩ ክመጽእ ከሎ ነዚ ይመስል ያኽለካ ተሓገዝ ካለ የለ ምስበልካዮ ኖ ኣይገጥፈካኒ ክብለካ ከሎ ነዚ ንሪኦ ዘለና Somalia went further, saying Ethiopian forces would not be part of the new AU mission in 2025.
that's particularly controversial because Ethiopia has been part of the AU mission in Somalia since 2007. In August, Somalia signed a defense pact with Egypt. As part of the deal, Egypt would deploy troops to the new AU mission in Somalia. Cairo also delivered a major consignment of military weapons to Somalia. Ethiopia wasn't impressed, saying Egypt didn't have the Horn of Africa's best interests at heart. What we demand is for Somali authorities to refrain from hosting parties which do not desire peace for this region. What we want is to continue cooperating with Somalia in the fight against ናይ ኢትዮጵያ ናይ ብሓቂ ዝሕፍር እንታይ ዝብል ዘሎት ሚኒስትር ጉዳያት ወፃኢ ሶማልያ ዘዋፅኣና ንሕና ንፈልጥ ኢና መን ክጠቕመና ዝደሊ መን ኢኸ ክጎዳእና ዝኽእል ንፈልጥ ኢና ኢሎም ከለዉ ኖ ሶማልያ ይጋገዩ እዮም ዘለዉ ግብፂ ነዚ ዞባ እዚ ረብሓ የብላን ጥቕሚ ዘይብላ ሃገር እያ ሽግር ናይ ዞባ ኖ ንዓኻትኩም ሽግር ክትከውን ትኽእል እያ ግብፂ ንኻልኦት ግን ፀገም የብላ ኤርትራ ካብ ግብፂ እትፈርሆ ነገር የብላ ኤርትራን ግብፅን ዘተሓሓዝ ነገር የብለንን እዚ ኤርትራ ምስ ግብፂ ዲል ክትገብር የዋፅኣ there's no ንክልቲኦም ዘሰሓብ ነገር ንስኻትኩም ብኒል ምስኦም ምሰሓብ ስለ ዘለኩም ሶማልያ ምስ ግብፂ እንታይ ፀገም ኣለዎ ዲፈንስ ፀገም ኣለዎ ነቲ ፀገም ናቶም ክሕውየሎም ወይ ክሕግዞም ዝኽእል ድማ ግብፂ ኣሎ ግብፂ ዓቕሚ እንተለዎ ክመረብኩም እየ እንተኢልዎም ዲል ተገይልዎም ፋይን ክብልዎ እዮም ሶማልያ ዘይብልዎ ንዓኻትኩም ከይሓፅሩኹም ኢሉ ኢትዮጵያ ከይሕፀሩ ኢሉ ሶማልያ ፀረብሑ ክኸይድ ኣይክእልን እዩ ኤርትራ ኣብ ደገ ባሕሪ ኣለዋ ዓብዪ እዩ ገጅፍ እዩ ምቁፅፃሮ ፀገም የብላን ግን ሓደ ኣብ ጎረቤትና ኮይኑ ኩሉ ግዜ ስግኣት ዝፈጥረልና እንተሎ ኮይኑ ነቲ ክፋል ኣብ ደገ ባሕርናታ ንግብፂ ክትባ ኣይኮነትን ግን ምስ ግብፂ ዲል ክትገብር ትኽእል እያ ኤርትራ ስለምንታይ ረብሓ ስለ ዘለዋ ግብፂ ድማ ኤርትራ ኣይኮነትን ስግኣት ናታ ኢትዮጵያ እያ ስግኣት ናታ ስለዚ ናይ ኢትዮጵያ ጉዳይ ኢትዮጵያ ከመይ ኣላ ናብ ከመይ ኢላ ትቕፅል every second ጉዕዞ ናይ ኢትዮጵያ ንግብፂ የገድሶም እዩ ኢትዮጵያ ሓያል ሃገር ክትከውን ዘይትደላ ኣብ ዓለም ቁጥሪ ሓደ ግብፂ እያ ግብፂ ድማ እንታይ ትገብር ኣላ ረእይዋ ሕጂ እቲ ኩነታት ናብዚ ዝኸይ ዘሎ Egyptian President Abdel Fattah el-Sisi received his United Arab Emirates counterpart in Cairo on Thursday. President Mohammed bin Zayed Al Nahyan met el-Sisi on the tarmac of Cairo airport. The visit comes amid rising tensions in the Middle East as Israel intensifies its bombing campaign in Lebanon. Egypt has been actively working to broker a ceasefire in Gaza in concert with Qatar and the United States. The visit also comes as pressure mounts on the Emiratis over accusations they support Sudan's rebels accused of committing war crimes. The Emirati president's delegation includes the ministers of industry, investment and defense, as well as another. So Dainan Rizalana, na UAE President MB said, Nab Cairo, Nab Gibsi comes Hadan, Miss President na Gibsi Abdel Fattah al-Sisi comes Tarabani and Rizalana. There's a Mongo Clitium, the Berzolo, Abza Halafanagira Kuner Nabza Amatizam Jamaria Fanata, except Salasan $1 billion, Ab Gibsi invested Gabr comes Delizala, UAE, or Emarat Nagiranera. ከምውፅኡ ናቱ ድማ ኣብ መንጎ ግብፅን ኣብ መንጎ ዩኤኢን ዝግበር ዘሎ ዝምድና እናዓመቆ እዩ ዝኸይድ ዘሎ እዚ ከዓ ብዙሕ ነገራት ኣለዎም ዝፈላለዮም ንኣብነት ኣብ ጉዳይ ናይ ሱዳን ከመይ እዮም ዘሎ መን ምስ መን ኣሎ ግብፂ ኩሉ ግዜ ምስ ናይ አልቡርሃን ሓይሊ ከም ዝነበረት ዩኤኢ ድማ ምስ ናይ ሕሜት ከም ዝነበረት እዩ ዝንገር ዘሎ ግን ዩኤኢ ብተደጋጋሚ ትኸሰስ ስለ ዘላ ምናልባት እግራ ሕፂራ ከም ዘላ እዩ ምልክት ዘርኢ ዘሎ እግራ ሕፂራ ከም ዘላ ምልክት ናቱ ኣበይ ንሪኦ ኣለና ናይ ሕሜት ሓይሊ ይሰዓር ስለ ዘሎ ስለዚ ምናልባት ግብፂ ዩኤኢ ኢማራት ብሰንከት ዝወርዳ ዘሎ ነቐፌታን ፀቕጥን ሜይቢ ካብ ሱዳን እግራ ሕፂራ ክትሉ ትኽእል ትኸውን እያ ምልክት ናቱ ንቐፃልነት ክንሪኦ ኢና እቲ ናይ ሕሜት ሓይሊ ኣብ ሱዳን እናተሰዓረ ይኸይድ ኣሎ ንብል ኣለና ግብፂ ምዚኣቶም ርክብ ገብር ኣለዉ ኣብ መንጎ መን ኣሎ ጭንቀት ክሕዞ ዝኽእል ነዚ ጉዳይ ዝክሪ ከሎ ኣቢ the main supporter ናቱ እዚ ናይ ዩኤኢ ፕሬዚደንት እዩ ስለዚ ዩኤኢ እያ ተቐንዲ ደጋፊት ናቱ ንኣቢ ኮይና ዘላ ዩኤኢ ድማ ሞር ኢንተረስት ኣብ ግብፂ ትገብር ኣላ ግብፂ ከንታይ እያ ትደሊ ግብፂ ድማ እቲ ኒል ዝበሃል ናይ ኩሉ ግዜ ኤቭሪ ሰከንድ ኦፍ ዘ ዴይ ተሓስብሉ ጉዳይ ተሎ ጉዳይ ናይ ኒል እዩ ስለዚ ዩኤኢ ናብ ግብፂ ገፃ ሽፍት እንተገይራ ኣቢ ኮምፕሊትሊ ኣይዞሌትድ እዩ ኣሜሪካ ኣብ ዝሓለፈ ወታደራዊ ሓገዝ ትባ ከም ዘላን ዲፕሎማስያዊ ሓገዝ ክትባ ከም ዝኾነት ጉዳይ ናይ ግብፂ ከም ዝርድኦም ብሊንከን ተዛሪቡ ነይሩ ዩኤኢ ከም ትገብር ኣላ ስዑድያ ቢልዮን ኢንቨስት ክትገብረሎም ምዃና ዝብል ኣምፂርኩም ነይረ ቻይና ከምኡ ቢልዮናት ኢንቨስት ክትገብረሎም ከም ዘላ ኣምፂርኩም ነይረ guess what መን እዩ ወላ ሓደ ኢንቨስትመንት ዘይረክብ ዘሎ ኣቢ ናይ ኢትዮጵያ እዩ ዘይረክብ ዘሎ ስለዚ ኣቢ ኮምፕሊትሊ ኣይዞሌትድ እናኾነ ይኸይድ ከም ዘሎ ምልክት ናቱ ድማ እዩ ጫቕ ዝብሉ ዘሎ ኣብቲ ውሽጢ ዓዲ ነዚ ኩነታት እዚ ይከታተልዎ ኣለዎ እዮም እዚ ኩነታት እዚ ድማ ንዓታቶም ቀዳማይ ድቃስ ዘይሂቦም ነገር እንተሎ እዚ ጉዳይ እዚ እዩ ስለምንታይ ግብፂ ዲፕሎማቲካሊ ኣብ ኩሉ ወገን ተሃርሞም ስለ ዘላ ብወታደራዊ ድማ ኣበያትያቶም ኣላ ኣብ ሶማልያ
ዓብ ወታደራዊ ሓይሊ ተምጻላ ምስ ኤርትራ ጽቡቕ ዝምድና ክልዋ ከም ዝኽርዮም ኣለዉ ምስ ሱዳን ዝምድና ከም ዘለዎም ስለዚ ኮምፕሊትሊ ሰርክልት ኮይኖም ኣለዉ ክገብርዎ ዝኽእሉ የብሎም ሕጂ እዚ ብማዕዶ ማዕዶ ጥራይ እዩ እንታይ እሞ ፀገም ኣለዎ ፀገም ከም ዘለዎ ካብ ኣፎም ስምዕዎ እንታይ ፀገም ይፈጥረሎም ከም ዘሎ ብኩሉ ነገር ክንሪኦ ክንከል ኣለና መጀመርያ እዚያ ራእዩ ግብጽ ጥራይ ኮነትን ዘጋጥም ዘለኻ ሮች አሜሪካ፣ ብሪታንያ፣ ኳታር፣ የተባበሩት አረብ ኤምሬቶችና ቱርክ ዋሽንግተን ውስጥ ሰሞኑን ባካሄዱት ስብሰባ በሶማሊያና ኢትዮጵያ መካከል የተፈጠሩ ቀጠናዊ ግጭቶች ቱርክ መራሹን ሽምግልና ጨምሮ በንግግር እንዲፈቱ አውስተዋል። ለሶማሊያ የግዛት አንድነት ሉዓላዊነትና አንድነት ያላቸውን ድጋፍም ያረጋገጡት ሀገራቱ ሶማሊያ ብቁና ተጠያቂነት ያለና ኢትዮጵያ መካከል እንታይ ንርኢ ኣለና ኣብዚ ከምዚ እዚአን ከዓ ካልኦት ሃገራትየን ብሓደ ኮይነን ኣብ ዝሓለፈ እውን ሓቢረኩም ነይረ ናይ ቀጠር ናይ ዩኤኢ ናይ ኣሜሪካ ኣይ ቲንክ ናይ ካልእ እውን ናይ ስዑድያ እውን ገለ ነይሩ መስለኒ ብሓደ ኮይኖም ንሶማልያ ደገፍ ዲፕሎማስያዊ ደገፍ ክገብሩን ወታደራዊ ዓቕምናታ ንኽትሃንፅ ክሕግዝዋ ምዃኖም ስለዚ ኤቭሪዌር ኢትዮጵያ ኣይዞሌትድ ናኾነ ኣቢ ኣይዞሌትድ ናኾነ እዩ ዝኸይ ዘሎ ሞር ክሊርሊ ክትሪኡ ድማ ኣብ ዝረኣይዎ ሕጂ one would put it crudely to weaken Ethiopia's stance, and that will also, of course, mean Egypt would have a upper hand when it comes to negotiations. Ambassador, what would it take to de-escalate the tensions at the Horn of Africa? The African Union should move in as quickly as possible because we know that IGAD will find it very difficult to. ብሓፈሻ ከም ንሪኦ ዘለና ግብፂ ንነፍሲ ወከፍ ዕድል ተጠቂማ ንኢትዮጵያ ንምቕርቃር ትኸይድ ከም ዘላ ልዕሊ ኩሉ ድማ ብዲፕሎማሲ ኣይዞሌት ናገብርዎ ይኸዱ ከም ዘለዉ ንኣቢ ኣብ ኩሉ ዲፕሎማቲካሊ ኣይዞሌት ተጌርካዮ ኢኻ ድማ ነቲ ካለ መጥቃዕትታት ትገብሮ ሓገዝ ከብላካ ዝኽእል ጎኒ ጎኒ ድማ ንኣብነት እቲ ጭንቀት ናቶም ኣብ ዝረኣይዎ ሕጂ ለመዋጋት ምንም ፍላጎት የላትም ነገር ግን ኢትዮጵያን ለማተራመስ ፍላጎት ብቻ ሳይሆን እቅድም አላት እየሰራችበት ነው ምንም እንትን የለው ይሄ ጥርጥር የሌለው ነገር ስለዚህ በዛ ደረጃ እየሰሩና እየተንቀሳቀሱ እንደሆነ ይታወቃል እና አሁን እነዚህ አማራ በተለይ አማራ ክልል ያሉ ታጣቂዎች በኔኮ በተለይ በእውነት አንዳንድ ጊዜ እኮ ጉድበል ጎጃም ማለትስ አሁን ነው እንደው ጉድበል ጎጃም ማለትስ አሁን ነው አባዬ በሚገርም ሁኔታ ከግብጽ ጋር የሚተባበር ኃይል ከአማራ ክልል ይመጣል ብሎ ማሰብ በጣም ከባድ ነው አዲስ ብሔርተኛ እንቅልፍ እንደሆነ ሰንታይም ዝብሉ ዘለው ናይ ብሓቂ ጭንቀት ገይርሎም ከም ዘሎ ናይ ኣምሓራ ሓይልሲ ምስ ግብጽ ክሰርሕ ይኽእል እዩ ዝብል እምነት ኣለዎም ግብጽ ኩሉ ግዜ ከተውድቐና መደብ ጥራይ ድሌት ጥራይ ደይኮነስ መደብ እውን ኣለዋ ብፕላን እያ ትሰርሕ ዘላ እዮም ዝብሉ ምስ ፋኖ ግን ምትሕባር ከም ዘለዎም ገለ ምልክት ረኣዩ ይመስሉ ብጣዕሚ እዮም ፀርፀር ዝብሉ ዘለው ንፋኖ ክንሃርም ኢና ኢሎም ዓጢቖም እዮም ተበጊሶም ዘለው እንተኾነ ፋኖ ኣብዚ እዋን እዚ ከምቲ ንሶም ዝፍክርዎ ዘለው ዓወት የመዝግቡ የለውን ፋኖ ድማ ናይ ኣምሓራ ተወላዲ ህዝቢ ኮይኑ ምስ ግብፂ ክኸውን ክትርኢ ከለኻ ስለምንታይ ከምኡ ኮይኑ ኢልካ ክትሓስብ ዘለካ ክሳዕ ክንዲ ምንታይ ናይ ኢትዮጵያ ዕቤት ብኢትዮጵያ ዝመካሕ ህዝቢ እንተሎ ህዝቢ ኣምሓራ እዩ ነይሩ ህዝቢ ኣምሓራሲ እቲ ኣባይን ገለመለ ብጣዕሚ ዝስምዖት ነበረ እዩ ሎሚ ግን ባዕላ ትፈልጥ ኢትዮጵያ ኢሉ ወላ ምስታ ፀላኢት እያ ዝበሎ ግብፂ እውን ክሰርሕ ድልውነት ከም ዘለዎ ንርኢ ኣለና እዚ ከዓ ውድቀት ናይ መርሕነት ናቶም እዩ ዘርእዮ ዘሎ ፀላዕላዕ ዘብሎ ዘሎ ካሲ ኦፍ ኮርስ ድሕሪ ትክክለኛ መርሕነት ተደይብልካ this is what happens at the end ተፈኸራ ግን ብኩሉ እዩ ዘሎ ኣብ ልዕሊ ፋኖ እንደምታስቡት አይደለም በሙሉ አቅም አይደለም የገባ ነው ወደ አማራ ክልል አሁን እየተፈጠረ አትማሩ አትነግዱ እንደዚህ አትሉ የሚለው ውቀትና ግርግርን ማስቆም መልክ ማስያዝ ነው ይሄም በምንድነው ሰላም ተብሎ ተደጋጋሚ ጥያቄ ቀድሚ ሕጂ ኣብ ውሽጢ 3 ሰሙን ክውድኦ ኢሉ ኣብ ፈኪሩ ይኸይድ ነይሩ ሰራዊቱን ገለመለን ኢትዩ ጉዳይ ናይ ፋኖ ኣብ ውሽጢ 3 ሰሙን መንገዱ ከትሕዘ ኢሉ ሰራዊት ኢትዩ ክንደይ ፈኪሩ ቅድሚ ዓመት እዚ ሎሚ ግዳ መዓት ዕጥቅን ኣፅዋርን ሒዙ ዘሎ ፋኖ ሰራዊት ናይ ኣብና ማረኸ መዓት ኣፅዋር ሒዙ ዘሎ ስለዚ ሎሚ ክስዕሮ ኢልካ ይሕሰብን እዩ በቲ ኮይኑ በቲ ግን እቲ ፈኸራ ኣገይን ይቐፅል ኣሎ እቲ ምፍካርካ ኣብ ናሕትሕቶም ተዝኾኑ እኳ ፀገም ኣይምኾነን ግን ኣብ ልዕሊ ኤርትራ ኻ ስለዝኾነ እንዳያርስ የአማራ ህዝብ እንዳያመርት የአማራ ልጆች ወንድሞቻችን ትምህርት ቤት እንዳይሄዱ ትምህርት ቤት አትሂዱ ብሎ የሚከለክል ቡድን መንገድ ዝጉ ይላል መንገድ የሚዘጋው ለምንድን ነው መከላከያ እንዳይመጣ መከላከያ እኮ ኮማንዶ ነው የኢትዮጵያ መከላከያ ሰራዊት ማለት እኮ በዓለም ላይ አለ የሚባል ሬንጀርስ ዴልታ ፎርስ የሚባል ጠቅላላ ያካተተ ነው
የኢትዮጵያ መከላከያ ሰራዊት። ስለ ኢትዮጵያ ነው ማወራልክ፣ ስለ ኢትዮጵያ ነው ማወራ። ኢትዮጵያ የሚባል ሀገርን የነካ አይደለም ይሄ የሊት ሌባ ጃውሳ የሚባለው ይቅርና ግብፅ፣ ኤርትራ፣ ሌሎች ጠቅላላ ተሰልፈው ይምጡ። የሶስት ቀን ስራ ይሄ አረጋግጬ ነው። ብሓፈሻ እቲ ተሃዲድን ፈኸራን ኣብ ዝለዓለ ደረጃ ይበፅሑ ዘሎ ግን ናበይ ገጾም እዮም ክኸዱ እዚኣ ስእሊ እዚኣ ድማ ኣምባሳደር ናይ ኢትዮጵያ ኣምባሳደር ናይ ኣሜሪካ ኣብ ኢትዮጵያ ቴሪክ ማሲንጋ ዝበሃል ቆለጭለጭ ኣቢልሎም ኣብ ኣዲስ ኣበባ ኣብ ክንዲ እቲ ኣቢ ሰሪሕዎ ዘሎ ንስእሊ ዝኸውን ቦታ ዘዳለወሎም ኣብኡ ክንዲ ዝሰኣል ኣብ ኖርማል ጎደና ከይዱ ስለተሰኣለ ሕርቃን ተወዲዎም እንታይ ብለለው እንታይ ኮይኑ እቲ ኣምባሳደር ናይ ኣሜሪካ ኣብ ኢትዮጵያ ዘሎሲ ንኢትዮጵያ ኤክስፖዝ ዝገብራ ከምዚ ገይሩ እዚ ኣዲስ ኣበባ ይረአይዎ ነዚ ዝመስልቲ ኣዲስ ኣበባ ኣብቲ ዘሪኢኹም ዘሎ ፍላሽ ዝኾነ በለጭለጭ ዝብል ተራ ካብቲ ከተማ ሜን ስትሪት ኩሉ ኣዲስ ኣበባ ከምኡ ዝመስሎ ብዙሕ ሰብ ኣሎ ኣዲስ ኣበባ ነዚ ዝመስል ነዚ ዘሪኢኩም ዘሎ ዝበፅሐ ክፋል ኣዲስ ኣበባ ነዚ ዝመስል let's say 70% ወይ ከዓ 60% ናይቲ ከተማ maybe ኣብየ ኣለኹ ብጀካት ሜን ስትሪት መብዛሕትኡ ኣዲስ ኣበባ ከምዚ ዝመስል ኣብቲ ሜን ስትሪት ኩሉ ግዜ ኣብኡ ዘሎ ፓላሶታት ትሪእዎ ዘለኹ ውሽጢ ምሳተኻ ግን መብዛሕትኡ ግዜ ነዚ ዝመስል ናይ ኣዲስ ኣበባ ገዛውቲ ስለዚ ኣገይን እዚ ኣምባሳደር ድማ ንኢትዮጵያ ዘንፀባርቕ ስእሊ ልድዩ ዋላ ውራይ ኢሉ ከምኡ ገይሩ ብጣዕሚ እያ እዛ ዘረባ ቆለጭ ኣቢላቶም ነይራ እዛ ስእሊ እሱ ዝገበራ ኢትዮጵያ እንታይ ከም ትመስል ነዛ ስእሊ ብምውፅኡ ኣይተዋሕጠሎም እሱ ጥራይ ኣይኮነን ብዙሓት ሰባት ከም ኢሎም ጠቂሶም ነይሮም ባት እኔ ንፍረደይ እዚ ከምዚ ኢሉ እናሃለዎ ከሎ እቲ ካልኣይ ገጽ ናይቲ ፖለቲካ ድማ ኣብዚ ንኺድ ጉጅለ ብርክት ዝበሉ ኣባላት ውሒላታትን ልያውን ዘለዎ ሓይሊ እዚ ኣብቲ ናይ 41 ገምጋም ምንቃፍ ብቲ ምንቃፍ ተረኣዮም ክፀርዩ ዘይከኣሉ ዘፃርያ ኮሚቴታት እውን ተሰይመን ኣብቲ መድረክ ንሱ ልዕሊ 3 ወርሒ ዝኸውን ተወሲዱ ምፅራይ ተገይሩ ኣብቲ ጉጅለ ካብ ዘለዉ ብጉሕለት ብሰፊሑ ዝተጠርጠሩ ብግልፂ ዝቐርበሉ ታሪክ ተፈጢሩ ካብ ናይቲ ጉጅለ ብርክት ዝበሉ ኣባላት ውሒላታትን ልያውን ዘለዎ እቲ ባእሲ ኣብ መንጎ ናይ ትግራይ ሓይልታት ዘሎ ዝለዓለ ደረጃ ይበፅሑ ዘሎ ኣይ ቲንክ ኔክስት ስቴፕ ኣብ ዝቐረባ ግዜ ገለ ስጉምቲ ክንሰምዕ ምዃንና ክትፈልጥ ክትክእል ኣለካ እቲ ፅቡቅ ነገር ድማ ክልቲኦም ስለተባእሱ መዓት ምስጢራት እዩ ዝወፅእ ዘሎ ሓደ ኣገዳሲ ምስጢር ኣብ ዝስማ 400 ምሩኻት ክባረሩ ከለውስ ንምንታይ ኢኹም ክስደዱ ከለዉ ምስ ሰነዶም ንምንታይ ኢኹም ሽዑ ንሽዑስ ከም ሕወሓት መግለፂ ዝሃብኩም እዚ ራ ሕወሓት ሓበይዋ እንዲ ክስደዱ ከለዎም ለይቲ ፍርቂ ለይቲ 6 ሰዓት እዩ ተሰዲዶም ብሕቡእ ኣውቶቡስ ካብ ፌደራል መንግስቲ ተላኢኸን ናብ መቐለ ከይኣተዋ ተሓቢአን ውዒለን ለይቲ 6 ሰዓት ብሕቢኢተይ ተወሲዶም ከም ተወሰደ ማንም ሰብ ኣይፈልጥም እዚ ዝገበሩ ዝተሓባበሩ ናይ ወታደራዊ መራሕቲ ኣለዉ ዝገበረ ሰብ ባዕሉ ጀነራል ወታደሰ ወዲ ወረደ ተስማዕሚና ጌርና ኢልና ኢሉ ምስ መን ከም ተስማዕምዐ ይንፈልጥን ምስ ዝተደራደረ ኣካል ግን ኣይተዛረበን እዚ ዝተፈለጠሉ ጉዳይ ግን ኣብ ናይ ፕሪቶሪያ ስምዕነት መሰረት ገይሩ ኣብ ኣፍሪካ ሕብረት ፓነል ኮፍ ኢልካ ክማየጥ ከሎ ክንዲ ዝኣክል ምሩኻት ሰዲድና ኢና ኢሎም ሪፖርት ክገብሩ ከሎ እዩ ደብረፅዮን ኣብኡ ኮይኑ ኣይፈልጥም ኣይኖ እቶም ከምዚኦም ገይሮም ከምዚ ጀኖሳይድ ተፃሪሎም እው ወላ ሓንቲ ክብል ኣይኽእልን ውድእ ጉዳይ ሽዑ እዩ ተፈሪጡ ክንዲዚ ዝኣክል ምስቲ ናይ መኸተ ሓይልኻ ክንዲ ዝደለየ ደብረፅዮን ይፀላእ ክንዲ ዝደለየ ይፀላእ ናይ መኸተ ሓይሊ ገዲፎም ምስ ካልእ ተዘራሪቦም ሪኢኸሞ እንታይ ኢና ንሰምዕ ዘለና ኣብ መንጎ ጌታቸው ረዳ ምስ ፃጥቃን ኮይኑ ኣብ ልዕሊ እቲ ህወሓት ዝበሃል ዶክተር ደብረፅዮን ዝመርሖ ዝነበረ ዝተገበረ ህልኽ ወይ ከዓ ተንኮል ኣብ ንሓትሕዶም እንታይ ዘርእየካ እዚ ኣብ መንጎም ሓደ ዓብ ጎቦት ተፈጢሩ ከም ዘሎ እዞም ሰባት እዚኣቶም ኣብ ሓደ መፅኦም ክዕረቑ ክእሉ ዶ ኖ ኢትስ ፖስብል ኣይከኣልኒ ክንብል ኣይንኽእል ኢና ኣብ መንጎኦም ግን ካብ ፅባሕ ናብ ፅባሕ ጉድ እዩ ዝወፅእ ዘሎ እቲ ጉድ ድማ እቲ ሕጂ ንሪኦ ዘለና ሕጂ ዝጀመረ ዘይኮነስ ነዊሕ ዝኸደ ካብ ውዕል ፕሪቶርያ ዝጅምር ዳርጋ ኣብ ዘይረዳድሉ ምስ በፅሒ ንደገ ወፂኡ ዘሎ ንነዊሕ እዋን ከሸምግልዎም ፈቲኖም እዮም ግን እዚኦም ሰባት እዚኣቶም ዓበይ ፍልልይ ኣለዎም እቲ ናይ ጌታቸው ረዳ ምስ ኣቢ መጋበርያ ኮይኑ ንሱ ክሰርሕ ዝደልዩ እዚ ናይ በዓል ደብረፅዮን ጉጅለ ድማ እቲ ንህወሓት ኢሉ ዝዛረብ ነበረ እቲ ናይ ትግራይ ገለመለ ንዑ ከሳልጥ ዝፍትን ዘሎ እዩ ኣብዚ እዋን እዚ ድማ ዕድል ኣለዎ እዩ ግብፂ ኣብቲ ናቶም ፕረስ ሪሊስ ዝሃብዎ እዚ ናይ ህወሓት ሓይሊ ተስፋ ዘለዎ ኢና ኣቢ ንክግምጥል ስለ ዝበልዎ
بيناي من قد ما تيوم كحجز واحد مزخول فليت له سلازي this is going to be very tricky أبدا ما مستناي فانو زلوا قداي توسع كالك جنبارك في الطريق الTTDF بعد نبرة وين سراوي زنبرة مني كم حضور بتاعت مني زلوا دحريو توسانة حفشة اللي تنايتقراي ناي مودا تزيالاتهم تفعلي أبارتات كونه أوش تحد بارت بزفت أركستاي ننرسكم أفتسال الفاس خويدات ويز مهركم نهزو تقراي يطعمون حدا وعلهم كبر يترخول تخبروا كاب دقز مس طغعات جنسايد طرح بمحلاها يكونن نهزو تقراي أوشتي بسنكر حقوم زي حاسو فزو خينا بتي ناي تقراي نزي مسل حجنا بنا يرتراخ سقري مسقاقريد كن أنت تعم تدرفك باكم تمالون سميكم ماني يركم درسنا خانينا درفنا بشمكم درسنا خانينا درفنا كان خل صورة بزحقي صقومي يتمنى زمانات اندوز قدمي كم حياة كنتي زي سني هدمي نقاري دمسنا جغان مستعدمي جنبيتاوي قلنا انقع تترقمي بشمكم درسنا خانينا درفنا زادر فيزياء أنا كنيك زي سميعي اللغة بفتسم كابت تعمينايتي زيما كابت تعمينايتي موزيكا اتك على تبع زلو ناي بحق براد من كسابسي أنكو أنا واحد ما حبكات راينا غنب نغل ناي بحق بحر دمساوي نغتل أبتنا يرتراغز نغناتوينا مجمريا بزس كان يجمر زيا تحقس زينا سلازلاتن بزي اسكن جمر توم اب عامته تمرت كلتشان 23 كاب كوليج مهندسنا ماي نفي بسيفيل انجينيرينج 4 ملو نطب بمصا غوبلن نايت ديبارتمنت بمخان تمرت ازازمت حبروم ملسيا ناي موالد هصانات تمرتا اب اسمرا بيت تمرت بيت صابرين ناي مبعتان ماكلاين درجان اب فنلاند ميسيون ناي كالاي درجه تمرتا دما اب بيت تمرت دنبسنبل زتا مهارت بيت ال كاب قداماي كساب سالساي كفلي كاب كفلا قداميتي كاب رابعاي كساب 11 كفل دما كاب يونيت قداميتي ناوصتيا ناي ماتريك مدالو تمرتا نمقصال نابساوا بيت تمرت وارساي كالو امريها أبيت تمرت وارساي كالو أبستجبر ناي ماتريك مدالو مرمرة 4 ملو نطبي بمصا قبل الكتكون زبقات بي تي ال ابني 10 تخلي هاجراو ملك مرمراون 4 ملو نطبي بمصايا ناب كوليج ماي نفي تصمبيرا اب كوليج مهندسنا مستوم لعل بقعات زلوم تمهارو توداديرا كاب قداماي كساب 5 عامت 4 ملو نطبي بمصا دارغا قدم حجي ابت ديبارتمنت كاب استمزغبه اتي زلعله نطبي كبهال زخل وصيت بمزغابيا بأزيل علم عرق تمرتا زازيما مسارات منفعتي ولدي زسرطو لي ناي معواسنا حسابيو كتبل بيت ال ندمص امريكا قليصا درانا نعين حواتين مالتيو نيشتي كلنا بقس كنبل كلنا تحيزومسي بزعبا اقداسنا تمرتسي صبو غيرهم انكيسو منايوم مبل حجي انا بخري اخا بحواتي مالتيو تصعرا اباي جميرو كوميلو خان ابتم من اسي حواتي قطيرو مالت حجي ولدنا كنجمر كلنا تموال هصانات كنمهار كلنا تنافيعكا خمس غزالكا يغريدو بنواتاوي نغرات ديكون خطابعنا فتيرومسي فلطات مدلابسي صبو نغر مخانو يم كرينا فتينوم ات شلمات ناي بحقس ات خنبكم ينايلوم مبصعدا اتبو نبره ديكونس ات عوت انت كاس تشلمات بعدو مخانو برك مقدي ما برسناتيو منا مالتي خمو على هصاره جميرو قال نجر ندار اخ سرح يبل كان عوت كان اب هيوت ملصوب نجر كتسرح سيت شلمات ناو تزبلو كم زيلو انكيسو منا مالتي كابتوم 3 ولودات زلوا سدرا بيت اتو هابتوم محري بخوري زخونات بيت ال من اس حفتا رابعي عمد تمهاريت ميكانيكال انجينيرينج اتازنا اسات دما تمهاريت 5 كفلي كم زخونان كلن اب تمرتن عوتات كم زخونا طقيسا نتز تمهارتلو عودي زمرصتلو مخنيات بخمز
ከምዚ ተረድእ እሽተይ ከለኹ ሜካኒካል ኢንጂነሪንግ ፎቶ ነይረ ቀደም ካብ ንኣሹና ኸደና ባባ ሒዝና እንታይ ይርኢ ነይሩ ናሽናል ጂኦግራፊክ ናይ አቡዳቢ ላ ጀዚራ ዶኪመንተሪ ካላ ብዓረብ ኣላ ሕጂ ቤት ትምህርቲ ፊላን ሚስዮን ዓረብ ስለ ንምሃር ነበርና ቅድሚ እንግሊሽ ገለ ምምላኽና ዓረቢና መሊኽና ሕጂ ኣብኡ ብዙሕ መደባት ናይ መኻይን ገለ ብብዝሕ ኣለዎ ኣብተን ክልተ ቻነላት ብፍላይ ሕጂ ከምኡ ከኣንተ ሪኢካ ሓደ ነገር ኣብ ልብኻ ይድኣትወካ ከምኡ ስለዝኾነ ደስ ብለኒ ነይሩ ሜካኒካል ገለ ብል ነይረ ድሒሩ ግን ሃይ ስኩል ከለኹ በዓል ቡርጅ ኸሊፋ ስርሑ ብፍላይ ኣብ ዩኤኢ ዘለዋ ህንፃታት ብምሉኦም ኣብ ካልኦት ሃገራት ዘለዎ ገለ ኩሉ ትሪኦም ሽዑኡ ደስ ክብለኒ ጀሚሩ እቲ ስራሓት ኣዝዩ ሰሓቢ ማለት እዩ ሽዑኡ እቲ ድበለ ጥልቕ ዝበለ መፅናዕቲ ትገብር ኣብ ሲቪል ኢንጂነሪንግ እንታይ ኢልካ ተፅንዕ ትጅምር ካብ ፅባቐ ዝሓለፈስ ኣዝዩ ብዙሕ ኣበርክቶ ዘለዎ ዓውዲ ምዃኑ ሽዑ ትርዳእ ትጅምር ካብ ትሕቲ ቅርፂ ትራንስፖርቴሽን ፋሲሊቲ ክህልወካ እንተኮይኑስ ጥዑይ ትሕቲ ቅርፂ ክህልወካ ኣለዎ እዚ ኸ መሰረታዊ ነገር ንግዲ ክህሉ ሕክምና እዛ ኢንተርቪው እዚኣ ቮይስ ኦፍ ኣሜሪካ እንኳ ናይ ብሓቂ ተሓጒሳ ነዛ ኢንተርቪው እዚኣ ምስ ሰማዕኳ እዛ ሰብ እዚኣ በላሕ እንድያ በላሕ ምዃና ጥራይ ዘይኮነስ ከዓ በላሕቲ ሰባት ኣብ ጌጋ ቦታ እውን ክወድቁ ይኽእሉ እዮም ማለት ሓደ ግዜ እቲ ዘለካ ዕድላት ናይ ትምህርቲ እውን ይውስኖ እዩ ከምዚ ዓይነት በልሕ ሰብ ኣብ ሓደ ተራ ሳብጀክት እውን ክትእትዎ ትኽእል ዋላ ቢዝነስ ክተምህሮ ትኽእል ኢኻ ቢዝነስ ሕማቕ ማለት ኣይኮንኩን ግን ኢንጂነርስ እዮም ክኾኑ ዘለዎም ከምዚኦም ዓይነት ሰባት ኣነ ኢንጂነር ኣይኮንኩን ግን በት ኣይ ሪስፔክት ንሃገር ዘድልዩ ኢንጂነርስ እዮም ሃገር ህንፀት ናታ ዘድልያ ኢንጂነርስ እዮም ስለዚ እዛ ሰብ እዚኣ ተማሪ እዚኣ ኣብ ኢንጂነሪንግ ኣትያ ክትምሃር ብምኻላ ምኻ ከም ጓል ብዙሕ ኢንጂነሪንግ ተመረፂ ይኮነን ግን ዊ ሪሊ ኒድ ኢንጂነርስ ስለዚ ናይ ብሓቂ እዛ ሰብ እዚኣ እዛ ስድራ እዚኣ ወርቂ መዳልያ ክሽለም ዝግባእ ስድራ ኮይና ትስማዕ እና ንኽህሉ ብዙሕ ነገር ኣበርክቶ ዘለዎ ምዃኑ ትርኢ ያለ እናፈተኾ ከይደ ማለት እዩ ተዓውዲ ኣብ ኮሌጅ ምስ ኣተውካ ንዓ ዓሊመ ሰሪሐ ኣትኻ ማለት እንታይ ክትከውን ከም ትደልስ ኣቐዲምካ ፈሊጥካ ተፅንሕካ ኢና ሓድሕሸካ ምክንያቱ ሽዑ ኩሉ ኣተኩሮኻ ስራሕካ ፃዕርኻ ናው ይኸውን ሕጂ ዝበዝሑ ንኣሽቱ ኣሕዋትና ድጋገይዋ እንታይ ትነጥብ ሞ የምፃእ ድኾነ ይኹን ድሕሪኡ ገለ ዝብዚኣ ጌጋ ማተይሲ ክኸውን ደይግባእ ተሓሳስባ እዩ ትሰርሕ ትፅዕር ትመሃር ንምንታይ ሓደ ዕላማ ክህልወካ ኣለዎ ማለት እዩ ካብ ቀደም ኣንቲ ቤቴል ንስኽዳ ብንእሽቶ ክለባን ኮይንክ ስለተፈጠርኪ ኣብ ፅቡቕ ስድራኻ ስለተዓወትክ እምበር መብዛሕትኡ ሰብ ከምዚ ናትካ ተዓባብያ ስለዘይብሉ እቲ ዲፓርትመንት ዝብል ሽም እውን ከይፈለጦ ስለዝዓብዩ ነጥቢ ሰምፀ ሽዑ ናበይ ተኣቱ ናበይ ትኸይድ ዝብል ግር ዝብሎ እዚ ከዓ ናብ ካልኦት ሰባት ከፀጋጊለ ይኮንኩ ንባዕለይ ከምየ ነይረ ዲፓርትመንት ዝበሃል ሃይ ስኩል እናተምሃርኩ ኣይፈልጦን እየ ነይራነ ስለዚ ከምዚ ናታ ፅቡቕ ኣተዓባብያ እንተለካ እሞ መደብካ ፈሊጥካ እንተለኻ ወላ ቀስ ኢልካ ክበፅሖ ትኽእል ኢኻ መደቡ ዘይፈልጥ ሰብ መንገዱ ዘይፈልጥ ሰብ ወላ ተዝቐልጠፈት መኪና ሒዙ እንተኸደ ከተፅድፎ ተዘይኮይነ ናብ ዕላማኻ እንተዘይፈሊጥካሲ ቀልጢፍካስ ናበይኻ ክትበፅሕ ዳስ ፕሮብለም ኣብ ሂወት ኣነ ዝሪኦ ዘለኹ መብዛሕትኡ ሰብ ዕላምኡ ስለ ዘይፈልጥ ወላ እውን ክቕልጥፍ እንተደለየ ናበይኻ መኽትወስደካ ተዝቐልጠፈት መኪና ዕላማ እንተለካያ ቀልጢፋ ከተብፅሐካ ትኽእል ኣብ ካልኣይ ክፍሊ ሳልሳይ ክፍሊ እንታይ ተማሂርና ነርና ጎብየን ማንቲለን ቀስ ኢሉ ዝኸይድ ዕላምኡ ዝፈልጥ ሰብ ክበፅሕ ይኽእል እዩ ዕላምኡ እንተዘይፈሊጡ ግን ከም ማንቲለ ዝኣመሰለ እውን ጎዩ ደው ኢሉ ኣብ መንጎ ክድቅስ እዩ ተቐስ ኢሉ ዝኸይድ ዝነበረ ድማ ኣርኪቡ ይሓልፎ ንቐፅል ሒዘስ ናብ ኣዕልም ነይረ ክብል ይኽእል ኣብ ትምህርቲ ልዑል ድሌትን ተገዳስነትን ከም ዘለዋ እትዛረብ ቤትኤል ካብ ብንእሽተይ ዘማዕበልክዎ ዲሲፕሊን ሚስጥር ዓወተ እዩ ትብል ትዛዕወተኒ ረዋሒ በታ ዘውፅኸያ ውጥን ወይታ ዝሓሰብከያ ነገር ከይሰራሕካ ደይ መዕረፍ ወይ ከዓ በታ ዝወጠንከያ ነገር ተቐይድካ ምኻድ ናተይ ባህሪ እዩ ማለት እዩ ከምሰብ እዚኣ ሕጂ ኣነ ነራትን ንክብላ ዝኽእል ከም ጠባይ ማለት እዩ እዚኣ ዲሲፕሊን ኣነ ብዘውፅኸዎ መደባት ሲ ነቓይብን ይወላ ሓንቲ ምክንያቱ እታ ስርሐይት ዕላማ ይፈልጣ በታ ዘውፅኸዋ መሰረት ድማ ዲሲፕሊን ኮይነ ድኸይድ ብኣይ ይቕየድ ዝኾነ ነገር መደብ ቁጥጥር ከወፃእ ነገር እንተ ዘይመፂካ በቲ መደብ ተቐይድካ ክትከይድ እንታይ ትገብር ምፍላጥ መዓስ ትገብር ምፍላጥ ንምዃኑ ኣብዚ ብዓወት ዝተዓብለለ ናይ ትምህርቲ ጉዕዞኺ ዝተኸተልክዮ ናይ ኣፀናንዓ ሜላ እንታይ እዩ ክብል ዝተወከስከዋ ቤትኤል ኣነ ከምዚ ሙሉእ ሂወተይ ዝተኸተል ኩላ ሓንቲ ፕሪንሲፕል ኣላ ካብ ንእሽተይ ዝተማሃርኳ ማለት ሳኻ ንዝኾነ ነገርሲ እንዳደገምክዮ ኤግዛም ድዩ ድኾነ ቅድሚ ምቕራቡስ እንዳደገምክዮ ዳዕሞቕከያ ክትከይድ ከም ኣመልሲ ስድራና ደስረፁና ነይራ እዚኣ ሕጂ እዚኣ ስለ ዝጥቀመላ ዝነበርኩ ከምዚ ኣዝዩ ብዙሕ ግዜ ንመፅናዕቲ ገለ ክወፍስ ኣይግደድን እየ ጥራይ ኣብተን ዘዝረኸብኩለን ግዜ ኩሉ ግዜ መዓልታዊ ሕጂ ኮንሲስተንሲ ክህሉ ኣለዎ ቀፃልነት ክህልዎ ኣለዎ ነቲ ስራሕካ ማለት እዩ ኣብዚአን መዓልታዊ ግን እንታይ ነንእሽተይ ነገራት ተንብብ ብዙሕ ንሓንቲ ኣርእስቲ ብብዙሕ ኩርናዓት ትጥምታ ገለ ማለት እዩ ከምኡ እንዳገበርካ ትኸይድ ተኮይንካ ደረቱ ዘይሓለፍ ማለት ወላ ሓንቲ ክትውስኸላ ትኽእል የለን ስለምንታይ ንፍዕቲ ኮይና ኸማን ገለ ሰብሲ ከመይ ጌራ ንፍዕቲ ኮይና ክትብል ከለኻ ኣብቲ መጀመርያ ከምኡ በልፀኒየ ኣብዚ ድሕሪት ትቦ ዘላ ሓሳባት ምስ ሰማዕካ ግን ንፍዕቲ ትደይ ኮይና ጥራይ ዝገርመካ ምክንያቱ ኣብ ሂወት ዲስፕሊን ዘለዎም ሰባት ንክዕወቱ ፀገም የብሎም
ዲስፕሊን ልዕልቲ እኮታ ትርእስኻ ኣምላኽ ክበካሎቲ ሓንጎል እውን ክሕዝ ክኽእል ኣለዎ ኣመን ንኩሉ ሰብ ሓደ ዓይነት ሓንጎል ኣለዎ ማለት ኣይኮነን ግን ብዙሓት ሓንጎል ዘለዎም ዲስፕሊን ሰኣን ዲስፕሊን ዝጠፍኡ ከም ዘለዎ ክትፈልጡ ኣለኩም መዓት እዮም ከምኡ ዘጋጥሞም ስለዚ ናይ ብሓቂ ትሕጉስ ነገር ናይ ሎሚ ዝረኣኽዋ ሳያ ክመለሳያ ግን ቅድሚያ ሓንቲ ነገር ከርእየኩም ዘድልየ ኣለኹ مرب ككسي اسرع وركخي ها وابرنا نيدي والله ما شاء الله هذه خطفات تقليب القاش بركة قيمة تسنيش زمتري وانت انا حكم ناقاش باركا كان وصلت فيديو نزي اختر خلخا انا بحكي دس لك كصبغات تنطري تريون نملس ابزي حنت فيديو نرخيبا نيره ريوز لهم زي ديغا ناي ديغا غرغرا يزبحال هذا ايرترا كابتن حنت كابتن بزحات سريحات زلا بوتاتا ديغاتاتنا ايرترايو مبزحت غزي اتي ديغاتاتنا ايرترا كلتا نغرات كنتقملاي كالان كوين يسمعني اجيغن مزيا بزا ديغا غرغرا كمو ناي عدحالو كلتا علاماتات كهرم زفتن مسل زخون يكون ديغا ناتو علامه نتي ماي معقاب كبدبان حرشا نملما عنديو كابزي كنتاي نرلنا قبل علي دما ناي توريزم بوتا كتغبر خلخا سلازي زادي غازيا انت كابتن نتوريزماوي علاماون قبل علتي ناي لمعاتن معقاب ناي ماين نحرشا نيريجيشن كتقملا تغل كندو دما لتوريزم كتقملا زغول بوتا بمخانا ناي بحق دسبلاكا كمزا عينت عبيت بروجيكتات معد ገንዘብ ዝፈሰሶ لتوريزم دما وسيقا صبيكا سريكا ناي توريست اتراكشنز ኮይኖም كتريهم كلها ناي بحق دسبلاكا سلازي اذا فيديو زيا سريهم زبلوا ناي بحق دسيلات كم زي غيروم نتي بزخونه يكون وورلد بانك IMF زخونه يكون ايجنسي فاند خيغبر هاجر بناتهم قلصم زسرحو وديغا يخاطر زلغا this is a huge نزمت ولدو هذا عبي هياب يزنت تمت زلو ولدو نزن خدغبر تخين كادما انتي زليكا كم بعل بيت انجينيرس يدليوها ببزح انجينيرات يدليوها that's why دما ايرترا نزع عينت عبيت بروجيكتات بجكنا بزيناي دقه حجز بزيناي وورلد بانك فاندينج ويونا IMF مبزحتو كم زي بروجيكتات كم يوم فاند زغبروا بناتهم عقمي كيلاوا عقمي ገንዘባዊ ዓቕሚ ብናቶም ፈጠራውነት ዝሰርሕዎ ዘለዎ ስለ ዝኾነ ናይ ብሓቂ ዘሐጉስን ደስ ዘብልን እዩ እቶም ነዚ ከይድኩም ስኢልኩም ከምዚ ጌርኩም ዘውረድኩምና ድማ ካብ ልቢ ነመስግነኩም ኤርትራ ድማ ከምቲ ንሶም ዝብልኹም ከምቲ ካልኦት ዝብልዎ እንታይ ቤት ትምህርቲ ኣለዋ እንታይ ኮሌጅ ኣለዋ ዘይኮነ ኤርትራ ኩሉ እዩ ዘለዋ ብዓቕማ ኩሉ ኣለዋ ማዕረታ ዓቕማ ልዕሊ ዓቕማ እውን ትስጉም ኣላ ምስ ግዜ ድማ ናብ ዝበለፀ ክትከይድ ከም ትኽእል ኢና ንርኢ ዘለና ስለዚ በዛ ናይ ሎሚ ቪድዮ ብዙሕ ነገራት ርኢና ኣለና ደስ ዘብል ነገር እዩ ነዚ ቪድዮታት እዚ ድማ ካብ ዝተፈላለዩ ሰባትን ቦታታትን ናምፂናልኩም ግዜ ከይወስደልና ኣብዚ ክንውዳእ ክንፍትን ኢና ነዛ ቪድዮ ናይ ዲጋ ኣብዚ መፅእ ካቨር ክገብራ ክፍትን እየ ናይ ሎሚ ኣብዚ ክውዳእ ድልየ ስለ ዘለኹ ላይክ ምግባር ስፖርት ምግባር ኣባላት ናይዚ ቻነል ኮንካ ምድጋፍ ናይ ኩልና ስራሕ እናበልኩ ናይ ሎሚ ኣርስቲ ኣብዚ ክውድየ ብዛ ጥዕምቲ ተርፊ ክገትፈኩም እየ ነቲ ሃገርኩም ካ ክተላለየኩም ቀዳሞት ካድራት ባዕላቶም ምሁራት ጥበብ ምሳሌ